እንታይ ይገርመኒ መስለካ? ብዛዕባ ኣውራጃን ዓድን ኣብ ሽወደን ኮይንካ፣ ኣብ ኣሜሪካ ኮይንካ፣ ነዛ ጸባብ ኤርትራሲ፣ ኣነ ወዲ ኮለጉዛየ፣ ኣነ ወዲ ሰራየ ክትብላስ ዘሕዝን። ንሕና ንተጋደልቲ እኮ ኣብ ቀብሮም ጥራሕ ኢና ንፈልጦም ኣበይ ምዃኖም ዓዶም። ኣይፈልጥን እየ ኣነ። ንዛህራ መሓዛይ ክንደይ ዓመት መስሊማ ከስቲና ምሒላ ዘምጸታ ሃገር ኣብ ገዛኣ ከይደስ፣ እስኺ እስላመይቲ እንዲኻ፣ ኣነ ኣብ ዓደይ እስኺ ጓል እኮ፣ እንታይ እዩ ማለት እዩ እዚ? እንታይ ማለት እዩ? ኤርትራ እኮ ትሽዓተ ብሄራት ኣብ ሓደ ጉድጓድ ዝቐበረት እያ። ኣስላማይ ከይበለት፣ ክርስትያናይ ከይበለት፣ ዓሌት ኣውራጃ ከይፈለት። እቲ ዝኸፍአ ሕማም ከኣ እዚ እዩ። እዚ ሕማም እዚ ብኣግኡ ከሎ እንተዘይተሰሪዙ፣ ግናይ ሕማም እዩ። ኣብ ደገ ከኣ እምበር ኣብዚ ኣይንፋለጥን ኢና። እዚ ክተርፍ ዘለዎ ሕማቕ ሃገር ብኸምኡ ኣይመጸትን። ንትሽዓቲኡ ብሄራት ኣብ ሓደ ጉድጓድ ቀቢራ ዝመጸት ሃገር እያ። እዚ ኩሉ ዓመት ተጋዲለ ኣነ መጽየስ፣ ኣይ እንታይ ኢኺ ጓል ዓደይ ድየ ክብላ ሕጂ? ዓዳ ከማን ክፈልጦ ኣይደልን እየ ኣነ። ዓዲ ናይ ዝኾነ ሰብ ክፈልጥ ኣይደልን እየ። ምኽንያቱ ዓደይ ኤርትራ እያ ንዓይ። ዓደይ መጋድልተይ እዮም። ዓደይ ስድራይ እሶም እዮም። ክሳብ ሕጂ ዘይበርስ ሃፍቲ ዘለዎም ተጋደልቲ። ጋዕ ሕጂ ዘይምነው። ዋዕ! እንታይ ማለት እዩ እዚ? ንሕና ስጋ ኣቦና ዘይንብልሲ ስጋ ስውኣት ኢልና ኢና ንምሕል። ስጋ እዛ መሬት ኢልና ኢና ንምሕል። ሕጂ ኸኣ ስጋ ኮለጉዛይ፣ ስጋ ሓማሴን ኢለ ድየ ክምሕል ኣነ? ሰብ ይወድቀልኩም ኣሎ ነዛ ሃገር እዚኣ። ሰብ ይከላኸለልኩም ኣሎ። ኣብ ደገ ኮንኩም ከኣ ኣክንዲ ነዛ ሃገር እዚኣ ኣጆኺ ክንሕግዛ ኣለና ኤርትራ ትብሉስ፣ ኣብቲ ደገ ኮንኩም ከኣ ኣውራጃን ዓሌትን ሃይማኖትን ክትፈላልዩ፣ ደም ተጋዳላይ፣ ደም መስዋእቲ ናይ ተጋዳላይ ሰልሚ ኮይኑ ከይውሕጠኩም፣ ዓጽሞም ከኣ እሾኽ ኮይኑ ከይወግኣኩምሲ ካብዚ ዓይነት ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረይ፣ ሃገረ ኤርትራ፣ ዝኸበረ ሰላምታና ብምቕዳም፣ ኣብ ኣሰር ሰዓት ናይቲ ብተኸታታሊ ብታሪኻዊ ትሕዝቶታት እንመጸኩም፣ ሎሚ እውን መቐጸልታ ታሪኽ ናይቲ ምስ ገዲም ተጋዳሊት ሳራ እስቅያስ፣ ጓል እስቅያስ፣ ናይ ንገብሮ ዘለና ተኸታታሊ ዕላል ታሪኽ ራብዓይ ክፋል እዩ ሎሚ ሒዝናልኩም መጺና ዘለና። ላህመት ናይቲ ታሪኽ ካብ ግዜ ናብ ግዜ እናመቀረ ከይድ ከም ዘሎ ብቐጻሊ በቲ ትቡና ዘለኹም ሓበሬታን ደወልን ይሕበረና ኣሎ። ኣዚና ድማ ነመስግነኩም። ሎሚ እውን ላህመቱ ዘይዘፈፈ መቐጸልታ ናቱ ታሪኽ ዝኾነ ራብዓይ ትሕዝትኡ ምስ ጓል እስቅያስ ይቕጽል። ኣብ ሳልሳይ ክፋል ኣብ 88 ኢና ኣብጺሕናኩም ኔርና። ናይቲ ምድምሳስ ናደው እዝ ምኩሕ ሰራዊት ደርግ ኣብ ግንባር ናቕፋ ዓሪዱ ዝነበረ ምድምሳስ ናደው እዝ በጺሕና ኔርና። ኣብኡ ዝተሰልበ ፍሉይ ኣጽዋራት ጥቕስ ኣቢላ፣ ድሕሪኡ ግን መቐጸልቱ ናይቲ ዝሰፍሐ ዓወታትን ታሪኻትን ንሎሚ ክንገብሮ ምዃንና ሓቢርና። እንሆ ድማ መጺናኩም። ግዜ ከይነዋሕኹ ብቐጥታ ናብ ዋና ናይቲ ታሪኽ ዝኾነት ጓል እስቅያስ ከብለኩም። ጓል እስቅያስ፣ ሎሚ እውን እንቋዕ ብደሓን ጸናሕክና። እንቋዕ ብደሓን መጻኹም ናብዚ ሰላም ዝኾነ ገዛይ። ሰላማዊ ቤት። እሞ ቅድሚ ብቐጥታ ናብ ዕላልና ክንኣቱ፣ ብዙሓት እዞም ካብ ፈቐዶ ኩርናዓት ናይ ዓለም እናደወሉ ሓበሬታ እናስነቑ ክሕበኑልኪ ዝቐነዩ፣ ብሕጂ እውን ኣብ ኣተሓሕዛ ናይቲ ታሪኽ ክተዕምቕዮ ከም ዘለኪ ክሕብሩኺ ዝቐነዩ፣ ንዖም ሰላም ኢልኪ ክትኣትዊ እሞ ጓኒና ካብ ብቐጥታ ናብቲ ትሕዝቶና ንኣቱ ሰላም ክትብልዮም። መጀመርታ የቐንየለይ ኩሎም ዝደወሉለይ ይኹኑ ኣብ ኮመንት ዝጸሓፉ ኩሉ በጺሑኒ። ብዙሓት ሰባት ዘይፈልጦም፣ ካብ ዝፈልጦምሲ ዘይፈልጦም እዮም ጽሒፎምለይ። ካብ ስዊዘርላንድ፣ ካብ ፈረንሳ፣ ካብ ዋሽንግተን ዲሲ፣ ዳርጋ ካብ ሙሉእ ዓለም ክብል ይኽእል እየ ብዘይ ምግናን። ኣዝየ እየ ዘመስግኖም። ብዙሕ ሓበሬታታት ከኣ ሂቦምኒ ኣለዉ። ምናልባት እቲ ካልእ ኣብ መጨረሻ ክገልጾ ዝደሊ ሓደ ሓደ ክትብልዮ ዘለኪ ዝበሉኒ ስለ ዘሎ እሱ ኣሎ። ንዖም ግን ኣዝየ እየ ዘመስግኖም። ምትብባዕ ናታቶም ከፈልፍለኒ ክኢሉ፣ ከዛርበኒ ክኢሉ፣ የቐንየለይ፣ ክብረት ሃበለይ፣ ክብሪ ሂብኩም ዝደወልኩምለይ ገንዘብኩምን ግዜኹምን ከይበቐቕኩም ዝሃብኩምኒ ሓበሬታ ከኣ ከይመስገንኩኹም ክሓልፍ ኣይደልን እየ። ካልእ ግን ኣብታ ዝሓለፈት ናይ ባህሊ ተዛሪበ ነይረ። ጋይም ክብል ሽሙ ጠፊኡኒ ነይሩ። ሽሙ ብምርስዐይ ይቕሬታ። ጋይም ኣባል ባህሊ ነይሩ። ጸጋይ ማንጁስ ኢለ። ጸጋይ ማንጁስ ኣዛዚ ቦጦሎኒ እዩ ነይሩ። ስዉእ ጸጋይ ማንጁስ ማለት እዩ። ጸጋይ ተኣምራት ክብል እየ። ባህሊ ዝነበሩ መራሕቲ ባህሊ ሓለፍቲ ማለት እዩ። ከምኡውን ኣብቲ ባህሊ ዝነበራ ስዉኣት በዓል ዑቕባ ከይተዘከራ ክሓልፍ ስለ ዘይደሊ ኣብ ኣስመራ ምስ ኣተና ዝተሰውኣ ተዋሳኣይ ሰሎሙን ዝበሃል፣ በዓል ወዲ ፈረጅ፣ ካልኦትን ነቲ ባህሊ ዘቖሙ ከም ዝነበሩ እየ ክዝክር ዘለ። ኣብ ሕክምና እውን በዓል ጓል ዳኘው ዝበሃላ ንፉዓት ኣዝየን ክሳብ ሕጂ ናይ ፊዚዮተራፒ ሓለፍቲ ኮይነን ኣብ ሓሊበት ዘለዋ ሓኻይም እየን ማለት እዩ። ሰውራ ኣማዕቢልዎን ኣምሂርዎን ሲ ስጋዕ ሕጂ ከዓኒ ነቲ ሃገር ዘገልግላ ዘለዋ። ካልኦትን በዓል ሳባ ተስፋ ስላሴ ዝበሃላ፣ በዓል ጀሪካን ዝበሃላ ካልኦት ኣብቲ ዳሕረይ ኣብ 90ታት ዝመፀ ናይ ደቂ ኣንስትዮ ምዕባይ ኣብኡ ክዝክረን እየ። ስለዚ እዚ ከምዚ ኢሉ እንዳከሎ ኮና ኣብኡ ከለና ሕጂ ን88 ኢና ኣቲና ነርና። ኣብ 88 ነድው እዚ ምስ ሓዝና፣ ኣነ ኣብ ህይወተይ ክርስዖ ዘይደሊ ዘስካሕክሓኒ ናይ ማይ ፅምኢ ነይሩ። ጎላጉል ማይ ዝበሃል ኣይነበረን። ንሕና በዓል ዛህራ ካልኦት ዝወረድና ማለት እዩ። ሓንቲ ብራሾ ንሸሞንተ ሰብ ደቂ ኣንስትዮ ተሓፀባ ተባሂልና። ፔረድ ዝመፀና ነይሩ፣ ክሕፈሮ ዘይግባእ ማለት እየ። ጓል ኣንስተይቲ ብጣዕሚ፣ ነብስናስ ጨኒና እንተበልኩኻስ ምግናን ኣይኮነን፣ ሓሶት ኣይኮነን። ማይ የለን፣ ኩናት ኣሎ፣ ቀፃሊ ጉያ፣ ቀፃሊ ሰዓብ ብየማን ብፀጋም ፀላኢ፣ ሓንሳብ ኣዝሃራ መፀካ፣ ሓንሳብ በዳብዓት መፀካ፣ ሓንሳብ ብሽዕብ መፀ፣ ሓንሳብ ጎላጉል ስለ ዝነበረ፣ ትንፋስ ዘይህብ ኩናት ስለ ዝነበረ፣ ኣብዚ እቲ ዝኸበደ ንጓል ኣንስተይቲ ነይሩ። ስለምንታይ ከምኡ ኢለ ኣለኹ? ጓል ኣንስተይቲ ተደራቢ ባህርያዊ ፀገማት፣ ከም ፀገማት እኳ ኣይኮነን፣ ህያብ ናህና እንድዩ፣ ትዕድልቲ። ኣብቲ ትዕድልትና እንድዩ። ነቲ ትዕድልትና ግን ማይ ክንረኽበሉ፣ ክንፀርየሉ፣ ክንቅይረሉ እዩ ዝግባኣና። ናይ ማይ ሽግር ዝነበረ ክነግረካ ኣይክእልን። ኣብዚ ኩሉ ናይ እዋን ቃልሲ ኣነ ኣብ በዓል ኣዝሃራ፣ በዓል ዒን ዝነበረ ናይ ማይ ሽግር መግለፂ የብለይን። በርናዶ እኳ ዕረፍቲ ዘይህብ ውጥር ኩነት እዩ ነይሩ። በርናዶ እኳ ትንፋስ ዘይህብ፣ ፀላኢ ንዓመት ንክመልስ፣ መዓት እዩ ተጓይዩ። ሕጂ ንኣብነት ንሕና ንጎላጉል ምስ ከድና ንበዓል ኣዝሃራ ገፅና ከድና። ፀላኢ ብሄሊኮፕተር ገይሩ ኮማንዶ ዝወረደሉ፣ 90 ዲግሪ ብረትና ልደታ ዝተኮሰሉ። ንፀላእስ ከምዚ ናይ 7 ኪሎ ሜትር፣ ናይ 8 ኪሎ ሜትር ትሪኦ ኣለኻ ማለት እዩ። ብሽሸ እዩ መፂኡ። ሙሉእ መዓልቲ ኣብኡ ክንታኮስ ውዒልና። ድሕሪኡ ንፀላኢ ኣረብሪብናዮ ማለት እዩ። ኣይርብርብን እዩ ግን ፀላኢ። ከምኡ እንዳበልና ከለና እቲ ኩናት ካብ ማይ ኦልየ ንፀንሕ፣ ንዛህራ ንመፅእ፣ ንመዓሚደ። በቃ ግልጠምጠም ዝነበረ ክነግረካ። ሎሚ ኣብዚ ብረት ናይ ጎላጉል ውግእ። ናይ ኩናት፣ ናይ ጎላጉል ኩናት እዩ። ታንከኛ ታንኮም ረሻሽ ብራሽ። ኣነ ግን ብዛዕባ መድፍዕ ይዛረብ፣ ምክንያቱ ኣባል መድፍዕ ስለ ዝነበርኩ። ንሕና ሽዑ ጋዕ ነዊሕ ግዜ ብኤም ሒዝና ኢና ንጎላጉል ንጎይ ነርና ማለት እዩ። ኣነ እታ ሓንቲ ትዝከረኒ ሲ ዕለት 14፣ ኖ፣ ኖ፣ ዕለት 11 ወርሒ 5። ወርሒ 5፣ እቲ ኩሉ ምርብራብ ምስ ሓለፈ እየ፣ ሕፂረ እየ። ሕጂ ስለምንታይ መስለካ? ካብ መዓልቲ፣ መዓልታዊ እዩ ነይሩ እቲ ኩናት። መዓልታዊ ድኻም፣ መዓልታዊ ጉያ፣ መዓልታዊ ዘይተኣደነ ኣፅዋር። ንሕና ክንድኡ ንድብድብ፣ እሱ ንድብድብ። ምክንያቱ ኢድና መሊእ ኢድና ኢኻ ንሕና። ዘሰክፍ ኣይነበረናን ንምድብዳብ ማለት እየ። ኩሉ ኣፅዋራት ተማሪኹ። ኩሉ ኣፅዋር ተማሪኸ። ብኤም ኣለና፣ 130 ኣለና፣ 122። ከምቲ ቅድሚ ሕጂ ዝበልኩኻ ንፀላኢ ንዓና ራዕራዕ ዘብሎ ንሕና ኢና ነብሎ ነርና። ግን ፀላኢ ስለ ዘይተሓለለ ቀፃሊ፣ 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 ብቀፃሊ እዩ ወፍርታት ዝካየድ። እዚ ክብል ከለኹ ብበዓል መስሓሊት ደማዊ ዝኾነ ኲናት ይካየድ ነይሩ። ደማዊ ብኩሉ እዩ ድመፅእ ነይሩ። ሓደ መዓልቲ እኮ ብረትኩም ነፍዓበት ኣቕንዕዎ ዝተባሃልናሉ ነይሩ። ፀላኢ ፈናጢሱ ስለ ዝመፀ ኣቕንዕዎ ተባሂሉ፣ ግን፣ ተመሊሱ ሓይልታትና ኩሎም ፀፋፊዖም መሊሶም። ኣየር ወለዱን ብድሕሪ ስለ ዝኣተወ። ኣየር ወለድ ብድሕሪ ስለ ዝመነ። ንዑ ኢና ከዓ 7 8 ኪሎ ሜትር ናኽርብ። 102። ኣብ ወርሒ 5 እታ ፍልይቲ ፍጻሜ ዝብላ ኣነ፣ ዕለት 11 ንዒን ተበጊስና። ማይ ከምኡ ኢልና ኢና ዘለና፣ ብርስሓት ሜትና። ንሕና ጨነና ኢና፣ እተን ደቂ ኣንስትዮ ብዘይ ቀልዓለም ክዛረበሉ ታሪኽ እዩ እዚ። ጓል ኣንስተይቲ ከመይ ገይራ እያ ነዚ ሓሊፋቶ? ኩሉ ሰብ ክፈልጦ ዘለዎ እዩ። ንዒን ምስ ከድና፣ ከምዚ ሮንኬት ነይሩና ናይ ማይ፣ ሽዑ ቦጥ መፂሕናስ ኣውዕሊናዮ። ብኤምና ተኺልና፣ ብረትና ተኺልና፣ በቲ ሻሂ ፈሊሑ፣ በቲ ገለ። ዋይ ወዲ ባሻይ፣ ነብስና ክንሕፀብ ሓንቲ ሃበና ኣብ ኣርባዕተ ሓሙሽተ። ዋእ፣ ፅምእ ማይ እንድዩ እዚ። ከመይ ጌርና ፅባሕ ድሕሪ ፅባሕ ከ እቲ ኲናት እንተሓየለ? ከምኡ ኢኻ ትብል። ምኽንያቱ እቲ ኲናት እንተሓየለ እምበር፣ እቲ ርስሓት ናትካ ከምኦም እዩ። ንሶም እውን ከማና ይኾኑ፣ ግን ከማና ይመፁን እዮም። ድሕሪ ሰዓት ክኸውን 2 ሰዓት ፀላኢ ሽሾ ፀላኢ ስለ ዝመፀ፣ ኩዒኹሞ እቲ ማይ። ንዑ፣ ኣነ ስጋዕ ሕጂ እቲ ማይ ክኩዖ ከሎ ዝረኣየኒ፣ ምኽንያቱ ነብሰይ ረሲሐ ስለ ዝነበርኩ ኩላህና ንዕኡ ኩዒና ንዛህራ ኢና ተመሊስና። ካብ ዛህራ ሽዑ ንደብዓት ከይድ፣ ሽዕብ ዕለት 12 ወርሒ 5 ህዝቢ ሽዕብ ዝተረግፀሉ ማለት እዩ። ህዝቢ ሽዕብ ረጊፁ እዩ ናባና መፂኡ። ረጊፁ ስለ ዝመፀ፣ ነዚ ረጊፁ ዝመፀ ሕነ ክትፈድየሉ ኣለካ እምበር፣ ናይ ህዝብኻ ሕነ ፈዲናሉ ከዓ ሓይልታት ኩሉ ዝዘመቶ ንብረት ማስቲካ ከይተረፈ ኣብ ጅቡኡ ዝፀንሐ ብምሉእ እዩ ተሓዲጉ። ብምሉእ ከዓ ኣብኡ ተረፍቲቱ ካብኡ ንንዮ እቲ ኩነታት እንታይ ኮይኑ እንዳተረጋግአ መፅኡ ማለት እዩ። ግን ስቑሬን ከይተረፈ ካብ ህዝቢ ሽዕብ ዝመንዝዖ ዝመንጠልወን ኣብ ኢደን ኣብ ጅቦኦም እዩ ፀኒሑ መዓት ገንዘቦም ገለ ኣብ ኢድ ህዝባዊ ግንባር ግን ኣትዩ። ምክንያቱ እዚ ገንዘብ ሓላል ዳ እምበር ገንዘብ ሓራም ስለ ዘይኮነ እሶም ኣብኡ ሓመድ ድቦኦም ሓመድ ድፋጮም ሰትዮም ጠፊኦም። ኣብቲ ፀሓይቲ ኣብቲ ህሮርማቲ ፀሓይ ህሮርማ ንተጋዳላይ ኣይንታይን እዩ፣ ናቱ እዩ፣ መሬቱ እዩ። ንመሬቱ ፀሓይ ህሮርማ ክህረም ባህርያዊ እዩ። ሕነ ህዝቢ ሽዕብ ግን ሽዑ ንሽዑ ተፈድዩ። ተፈድዩ፣ ተፈድዩ፣ ከም ሕሱም ተፈድዩ። እቲ ኩነታት ከዓ ድሕሪኡ እንዳተረጋግአ መፅኡ ማለት እዩ። ምክንያቱ ጠፊኡ እቲ ብኣየር ወለድ ዝመፀ ጠፊኡ፣ እቲ ብካልእ ዝመፀ ጠፊኡ፣ ብምስሓሊት ዝግበር ዝነበረ ኩናት ከማን ተረጋጊኡ ቦታና ሒዝና ማለት እዩ። ሕጂ ግን ሰላም የብልካን። ኩሉ ግዜ ኩናት ኣለካ፣ ጉያ ኣለካ፣ ኩሉ ግዜ ድኻም ኣለካ፣ ኦፕሬተር ኢኻ፣ ኩሉ ነገር ኢኻ። ኣነ ሕጂ ኣብ ሂወተይ ክርስዓ ዘይደሊ ጓል ኣንስተይቲ ተቢዓ እውን ብለይቲ ጦፍ ንበይና ትገይሽ እያ። ኣነ ጥራሕ ዘይኮንኩ ኩሎም ብፆተይ ኣብ ደብዓት ነርና ሽዑ። ብርሃነ ወደ ገባ ኣልዛ ዝበጠሉ ናይ ብጣዕሚ ዝፈትዎ ክቡር ማለት እዩ። ለይቲ መልእክቲ ሰዲዱ ንጓል ስቅያስ ኮዳታን ሬድዮን ሒዛ ሕጂ ስምፃ ብል ልክዕ ፍርቂ ለይቲ ነይራ ኣይርስዓን እየ ኣነ። ፍርቂ ለይቲ ነይራ ፖሊስ መልእክቲ እዚኣ መፅያ ኣላ ገለ ብሎ ንጓል ስቅያስ ሰብ የብልና ኪድ ተበገሲ ኢሉኒ። ብለይቲ? ያ ፍርቂ ለይቲ፣ ፍርቂ ለይቲ ሙሉእ መዓልቲ ኩናት ውዒልዎ እዩ እቲ ቦታ። ኣዛባ ኣለውዎ ምክንያቱ ሬሳ ኣሎ። ክትከይድ ኣለካ እምበር ትእዛዝ እንድዩ። ፈሪሐ ከዓ ክትብል ከመይ ኢልካ ኢኻ እሞ ክትፈርሕ? ከመይ ኢልካ ኢኻ ክትፈርሕ? ምክንያቱ እቶም ብፆትካ ቦምባ ራግፉ ኣለዉ፣ ጥይት በቲ መልኡ ኣለዉ፣ ብረት ይውልውሉ ኣለዉ። መን እዩ ክኸይድ ምሳኻ? ክትከይድ ኣለካ እስኻ። ሓቦ ካላሽነ ሒዘ ላምፓዲና ሒዘ ልክዕ ፍርቂ ለይቲ ተበስየ ሰዓት 1 ኣዝሃራ ኣትየ። ሰናጭሮ እንዳሰንጠቅካ እዩ። ጎልጎል እዩ። ኣጋጣሚ ፍታ ቅድመይ ቁሩብ ናይ እንዳ ረሻሽ ኣባል ፅሒፎም ወነ ናበይ ደሊኺ ኢሎምኒ። ናብዚ ኢና ገለ ኢለ። ኣነ ሕጂ እንታይ እዩ ዘፍርሐኒ? ሬድዮ ሒዘ ስለ ዘለኹ፣ ኮዳት ሒዘ ስለ ዘለኹ፣ እቲ ኮዳት ከይስበረካ፣ ፀላኢ ኣጋጣሚ እንተፀኒሑካ እውን በይንኻ ገለ ከየጓንፈካ እዩ ዘፍርሐካ እምበር፣ እቲ መንገዲ ሰንጢቕናዮ ኣቲና ማለት እዩ። ኣነ ጥራሕ ኣይኮንኩን። ኩለን በዓል ጓል ዛህራ ሳሚ ዝበሃላ ኣብ ጭፈት ኣብቲ ጎላጉል ተበገሳ ምስ ተባህላ ለይቲ ፍርቂ ለይቲ መንገዲ ሰዓት መንገዲ 2 ሰዓት ነቲ ጎላጉል ሰንጢቐን ኮዳትን ቀይረን ይምለሳ። ዋሕዲ ሰብ ኣለካ ነቲ ብረታት ዝኣልዩ ሰባት ስለ ዘለዉ። ሕጂ ኣነ ከምዚ ኢለ ኣንነት ኢለ ዘይኮንኩ ዝዛረብ ዘለኹ ወይ ገይረ ንምባል ዘይኮነ ጓል ኣንስተይትስ ክሳዕ ክንደያ ነዚ ከምዚ በዳሂ ጉዕዞታት ናይ ለይቲ ምፃእ ናይ ቀትሪ ምፃእ ሰጋጊራ ትኸይድ ማለት እዩ። እዚ ከምዚ እንዳኾነ እቲ ኩነታት እንዳሃደ መፅዩ ኣብ ትምህርቲ ምምሃርና ፀላኢ ረብሪቡ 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 ንሕና ከዓ ኩነታት ተረጋጊኡ ኣብ ከባቢ ወርሒ 8 ወርሒ 9 ነፍዓበት ተመሊስና። ኣብ ማእኸል ኣፍዓበት እዚ ዘካድናዮ ትምህርቲ ብረታት ሒዝና ባሕርታት ንኸደሉ ገለ እዩ ነይሩ። እዚ ዓመት እዚ ትንፋስ ዘይህብ ትምህርትን ፖለቲካዊ ትምህርቲ ኣካዳሚ ትምህርቲ ብረት ነካይደሉ ዝነበርና። 88 ማለት እዩ። 88 ማለት እዩ። መጨረሻ 88 ስጋዕ 99 ወለድ ሽኮር ንኸይድ ማለት እዩ። ክሳብ 89። 89 ስጋዕ 90 ኣብ ከቢድ ምርብራብ ድፋዕ ኣብ ምስራሕ ኣብ በዓል ወለድ ሽኮር መስገድ ናብቲ ጎላጉል ንሕና ብርጌድና ብምልእታ ናይ ጎላጉል እያ። ናይ ጎላጉል እያ። ብርጌድና ክትብል 34? ብርጌድ 34 ማለት እየ፣ ከምኡ ክብል ኢለ እየ። ኣብዚ ናይ ምርብራብ እዋን ስዉእ ብርሃነ ብርጅዋ ዋላ ብርሃነ ወደ ገባ እውን ስዉእ እዩ። እዚኦም ኣዘዝቲ ቦጦልና እዮም ነይሮም። ኣዛዚ ሓይለይ ፖሊስ እዩ ነይሩ ሽዑ ምስ ወዲ ባሻይ። ድሕሪኡ ግን ናብ ቢኤምን ገለን ምስ ተኸልኩ ከዓ ምስ በዓል ወዲ ተኽለ ነይረ። ኣብኡ ተቀያየርና ማለት እዩ። ምክንያቱ ሎሚ መድፍዕ 130 ትሕዝ፣ ፅባሕ ቢኤም ትሕዝ፣ ድሕሪ ፅባሕ 122። ከምቲ ዝበልኩኻ እዩ። ኩሉ ኣባል ንኩሉ ብረት ብማዕረ ይፈልጦ፣ ብማዕረ ከዓ ይትኩሶ። እዚ እቲ ናይ ጎላጉል ኩናት ኣብዚ ይኸትም። ከቢድ መሪር ናይ ማይ ፅምእን ሽግርን ዝነበሮ ኣብዚ ተወዲኡ። ሳላ ፅንዓት ናይ ተጋዳላይን ሓያል መሪሕነትን ከቢድ ብረትሲ ከም ኩሉ ሰቡ ሓያላት መሪሕነት ነይሮሞ። ሓያላት ወደብቲ፣ ኩናት ዝፈልጡ፣ ኣፅዋር ዝፈልጡ ሓለፍቲ እዩ ነይሮሞ። ንኣብነት ብቶም ላዕለዎት ሓለፍተይ ክጅምር ከሎ ብፃይ ረመዳን ኣውልያይ፣ ብፃይ ርእሶም ተኪኤ ብላታ፣ ብፃይ ጎይትኦም ቻይንስ፣ እዚኣቶም ኣዝዮም ሓያላት ንፉዓት ነቲ ብረት ከም ኣፃብዕቲ ኢዶም ዝፈልጡ። ስትራቴጂ ዝፈልጡ፣ ቦታ ዝፈልጡ ስለ ዝነበሩ፣ እቲ ትሕቲኦም ዝነበረ ኣዛዚ ብርጌድ ይኹን ኣዛዚ በጦሎኒ ከዓ ከምኡ። ምክንያቱ ህዝባዊ ግንባር ክምልምል ከሎ፣ ንዝለዓለ ኣካል ክበፅሕ ከሎ፣ እንዳመልመለ እንዳመልመለ ንታሕቲ ይወርድ እሞ ታሕቲ ከዓ ይትግብር ማለት እዩ። ሕጂ እዚኦም ዝኣመሰሉ ሓለፍቲ ዝነበሮ፣ እዚኦም ዝኣመሰሉ ብቑዓት፣ ከማኻ ዝጎዩ ኣብ ድፋዕ ዘለዉ፣ ትእዛዝ ዝህቡኻን ትቕበልን ስለ ዝነበሩና ከዓ፣ እቲ ኣሃዱ ሓያል ኣሃዱ፣ ብፀላኢ ተፈራሒ ኣሃዱ ነይሩ ማለት እዩ። ብፍላይ ከዓ ታንከኛ፣ ታንከኛ ፊት ንፊት ስለ ዝዋጋእ፣ መዳፍዕ ኩሉ ግዜ ነናቱ እንዲኻ ትቦ ድሕር ዝበለ እዩ። ረሻሽ ንቕድሚት ኣቱ፣ ታንከኛ ከዓ ይዕሪ ኣቱ። እዚ ከምዚ ኢሉ ከሎ ከዓ፣ እዚ ኩነታት እዚ ብከምዚ ብዓወት ናይ ህዝባዊ ግንባር ሓርነት ኤርትራ ተዛዚሙ። ዳግማይ ኣፍዓበት ክሕዝ ኣይከኣለን። እዚ ኩሉ ፃዕሪ፣ እዚ ኩሉ ድኻም ብላሽ ኮይኑ፣ ፀላኢ ኣብ ጎላጉል ተሰትዩ ተሪፉ ማለት። ተሰትዩ እየ ዝብሎ ኣነ፣ ኣብ ጎላጉል ልክዕ ከም ማይ ተሰትዩ ጠፊኡ ማለት እዩ። ድሕሪኡ፣ ድሕሪ እዚ ነዊሕ ግዜ ናይ ምርብራብ እዋን ከዓ ንማርሳ ጉልቡብ፣ ማርሳ ተኽላይ ከዓኒ ብኤም ሒዝና፣ ሽዑ መራሒት መስርዕ ኮይነ ኣለኹ ኣነ። ንበዓል ማርሳ ጉልቡብ፣ ማርሳ ተኽላይ ከይድና። ቅድሚ መራሒት መስርዕ ምዃነይ ብኤም 21 ሒዝና ከይድናስ፣ ተጋዳላይ ዓሳ ፈልጥ ነይረ እንተኢሉኒ ኣነ ኣይግረምን እየ። ኣይፈልጥን እየ። ኣብ ገዛይ ከለኹ ኣነ ዓሳ ኣይርእን እየ። ዓሳ ኣይነበረን። ምናልባት ብክሽ ትፈልጦ፣ እዞም ንኣሽቱ ዓሳ ናይ ቀላይ ናይ ገለ ትፈልጥ ትኾን። ዓበይቲ ዓሳታት ግን ዝፈልጦ ሰብ የለን። ሓሪዱ ዝበልዖ ሰብ የለን። ዓሳ እኮ ድሕሪ ናጽነት እዩ ተኣታትዩ ዓሳ ከም ዘለና ባሕርና ንፈልጦ እምበር፣ እዚ ኩሉ ኣብ ባጽዕ ዘሎ ጥራሕ እዩ፣ ወይ ኣብዚ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ዘሎ እዩ ዓሳ ዝፈልጥ ዝኾን ወዲ እምበር፣ እዚ ኩሉ ኣብ ኣስመራ ዝነበረ ዓሳ ኣይፈልጥን እዩ። ዝሸየጥ ነይሩ ክኸውን ይኽእል እዩ። ኣነ ብመንገደይ ዓሳ በልዕ ነይረ፣ ኣብ ገዛይ ዓሳ ነይሩ ክብል ኣይክእልን እየ። ኩሉ ሰብ ኣነ ዘይኮን። ሽዑ ዝገበርክያ ጆክ እውን ብዕላል ሰሚዐያ ኣለኹ። ደስሓክዮም ንብጾትኪ። ንሳ እውን ክትዕልና ባዕልኺ ደሓን ብቅድሚ ባዕለይ ምዕላል እዩ። ሕጂ ማርሳ ጉልቡ ምስ ከድና፣ ምስኪናይ ስዉእ ዳንኤል ኣብቲ ናይ ፈንቅል እዋን እዩ ተሰዊኡ። ዓሳሲ ካበይ ክንዲ ገለ ዓሳ ኣነ ከማን ርእየ ኣይፈልጥን። ግጅፍ ዓሳ እዩ። ሕጂ ክሪኦ ከለኹ ዓሳ ነባሪ ክኸውን ይኽእል ወይ ዓሳ ባሕሪ ክኸውን ይኽእል እዩ። በዓል በርቂ ነይሮም ኣዘዝቲ ሓይልታት ኣብኡ፣ በዓል ወዲ ባሻይ፣ ካልኦት ኩሎም እዞም ኣባላትና። ደሓር ምጽእ ኢሉ ዳንኤል፣ "ዋ፣ ሎም መዓልቲ ጓል እስቅያስ እያ ትሰርሖ እዚ ጸብሒ፣ እዚ ዓሳ ዶ?" ገለ ብለኒ። ኣፍ ልበይ ሽምጠይ ሒዛ፣ ኢዳ ምስራሕ ዝሰርሓልኩም፣ ግን ኣነ እቲ ዱለት ዝኸውን ድስቲ ስለ ዘይብልና ካልኣይ ድስቲ ለምኑ። እዩ፣ ዓሳ ሰብ ዓሳ ሲኣ ድሎት ተረኺቡ። ሲ ኣይርከቦን እዩ ማለት እየ። ሕጂ ተኣፍልጦ እዩ። ፈልጥ ነይረ ስዞን ሕጂ ምሉእ ብርጌድ ብሬድዮ ተነጋጊሩ፣ ድሎት ናይ ዓሳ ዶ ገለ መለ ገለ ኢሎም፣ ኦኬ፣ ዘገድሰኒ ኣይኮነን፣ ዘሕፍረኒ ኣይኮነን። ምኽንያቱ ዓሳ ዝፈልጥ ሰብ ኣይነበረናን ኣብ ሕብረተሰብና፣ ወይ ዓሳ ዝምገብ። ሕጂ እንተትሕተት ኩሉ ሰብ ንዓሳ ምመለሰ ማለት እየ። ካብኡ ተመሊስና ሽዑ ተመለሱ ተባሂልና፣ ኣነ መራሒት መስርዕ ከለኹ ተመለሱ ተባሂልና፣ እቲ ብረት ናተይ ኣናጎ ወሲድዎ፣ ንሓይልታት ከይዱ፣ ንድሕሪ መስመር ከይዱ፣ ንሕና ካልእ ብረት ቢኤም ሒዝና ንበዓል ወለል ሽኮር ተበጊስና ማለት እዩ። ኣብ ወለል ሽኮር ነዊሕ ጸኒሕና። እዋ። ነዊሕ ምርባር ድፋዓት ኢና ሰሪሕና። ሕጂ እዚ ድፋዓት ክንሰርሕ ከላ ንፈንቅል ንምብጋስ እዩ። ንዛዛሚ ኲናት ናይ ባጽዕ ክንብገስ ከለና ኣብ ማይ ኦልዮ ብጻይ ረሞዳን እዩ መግለጺ ሂቡና። ንስርሒት ፈንቅል ክትብገሱ ከለኹም። ፈንቅል ክንብገስ ከለና ዕለት 7 ወርሒ 2፣ ዕለት 8 እያ ትጅመር እታ ኲናት ተነጊሩና። ኣነ ሽዑ እንኮላይ ሬድዮ ክሕዝ ምዃነይ ተነጊሩኒ ማለት እዩ። ዓቕሚ ሰብ ኣይነበረናን። እቲ ብረት ኣለካ፣ እቲ ኩልኻ ስለ ትሰርሖ ጸገም የለን። ኣነ እንድሕር ሬድዮ ሒዘ ማእኸልነት ሓይሊ ከተኩስ ይኽእል እዩ። እቲ መድፋዕጂ ዘሎ ከተኩስ ይኽእል እዩ። ካልእ ኣነ ሕጂ ሓይሊ ቀይረ ነይረ ሽዑ። እቲ ቢኤም ናተይ ብረት ስለ ዝነበረ ግን ንፈንቅል ቢኤም ሒዛ ትእቶ ተባሂለ ቢኤም ሒዝና ኢና ኣቲና። ብጸጋማይ ግንባር ከዓ ኣቲና ማለት እዩ። ጎላጉል ጸጋማይ ግንባር። ሕጂ እቲ መጀመርታ ዕለት ልክዕ ሰዓት 1 ናይ ለይቲ እዩ፣ ናይ 0 ሰዓት ነይሩ ኣብ ባጽዕ። 0 ሰዓት፣ ሰዓት 1 ነይሩ። ተኹሲ ተተኹስ ውዒልና ንጽባሒቱ ንበዓል ዶግዓሊ ገጽና ስሒብና ማለት እዩ። ኣብቲ ካልኣይ መዓልቲ ብርቱዕ ደብዳብ ጸኒሑና። ደብዳብ ናይ ነፈርቲ፣ እቲ ጎላጉል፣ ደብዳብ ናይ መዳፍዕ፣ ኩሉ ነይሩ። ሽዑ ኣብኣ ያዕቆብ ዝበሃል ኣብቲ ናይ ባጽዕ ስውኣት ክዝክሮ እየ። ሓኪም ስውኣና፣ ሓኪም ኣይነበረና። ኣበይ ስውኣ ኣሎ? ኣብታ ጎልጎል በቃ፣ ቅድሚ ዶግዓሊ ምብጻሕና። ጽርግያ ጋሒተላይ ቆሪጽኩሞ ኢኹም? ቆራሪጽናዮስ፣ እንዳ ሚካኤል፣ እንዳ ገለ ተታሒዙ ኣሎ ብሓይልታት ናህና ማለት እዩ። ሕጂ ካልኣይ መዓልቲ ኣብቲ ከባቢ ኣሲርና ውዒልና፣ ሳልሳይ መዓልቲ ንደጓዕሊ ኢና ከድና። ኣብ ደጓዕሊ እቲ ናይ መጨረሻ ምርብራብ ዝገበርናሉ ማለት እዩ። ዕለት 14 ሙሉእ ለይቲ ቢኤም፣ ቦምባ ቢኤም ክንራግፍ ሓዲርና። ሰቦ ሸውዓተ ሸሞንተ ማኪና ስጋ 10 ማኪና ዝኣኽላ እዩ ቦምባ መፂና። ሙሉእ ለይቲ ኣራጊፍና፣ ፀፍፂፍና፣ ዝውልወል ወልዊልና፣ ዝዳሎ ኣዳሊና። ምክንያቱ ንዕለት 16፣ 15፣ ናብ ዕለት 16 ዘውግሕ ብርቱዕ ደብዳብ ኢና ከነካይድ። ምክንያቱ ፀላኢ ናይ ሰላም ሕቶ ተሓቲቱ፣ ባንዴራ ሒዞም ካብቶም ምሩኻት ከይዶም ንዑ ተባሂሉ ገለ ኣብዩ እዩ። ንህዝቢ ጅሆ ሒዙ እዚ ብርጋደር ጀነራል ተሾመ ድዩ ገለ ዝበሃል ስለ ዝኣበየ፣ ኣብ መጨረሽኡ ኣዘዝትና በዓል ብርሃነ ወደገባ፣ በዓል ወዲ ስኞራ፣ በገ ገለ እዮም ነይሮም ኣብ ላዕሊ። ተዳለዉ ተባሂልና፣ ተኽለ ኮማንድስ ነይሩ ሽዑ ምሳይ። ኣነ ምስ ተኽለ ኮማንድስ ብዙሕ እየ ሰሪዐ። በዚ ኣጋጣሚ ተኽለ ኮማንድስ ተኳሳይ ጥራሕ ዘይኮነ፣ ተዋጋኢ ጥራሕ ዘይኮነ፣ ክኢላ ናይ ስፖርቲ ተፃዋታይ ነይሩ። ናይ ቮሊቦል በሎ፣ ናይ ኣጋር በሎ፣ እግረ መንገዲ ምስኦም እየ። ሕጂ ወዲ ተኽለን ንሱን እዮም ነይሮም። መራሕቲ መሳርዕ ከዓ ኣነን ታደሰ ገብረ ሊባኖስን ነርና። በዓል ጸሊም ዝበሃሉ፣ ጸሊም ድሙ ዝበሃሉ፣ ድሓር ኣብ ታንከኛ ከይዶም ኣብ ተዛዛሚ ኩናት ናይ ኣስመራ ተወጊኦም። ተኹሲ ተጀሚሩ። ኣነ ከምኡ ተኹሲ፣ ከምኡ ቦምባ ምድብዳብ ርኤ ኣይፈልጥን እየ። ጸላኢ እዩ ዝድብድበና ነይሩ እምበር፣ ንሕና ከምኡ ሕነ ዝፈደናሉ፣ ብዝሒ ቦምባ ዝደብደብናሉ፣ ሕሰቦ፣ ናይ ሸውዓተ ሸሞንተ ስጋ 10 መኻይን ዝኣኽላ። ክልቲኡ ብረት ኣርባዓ እዩ። ኣብ ከካልኢት እዩ፣ ሓንቲ ቦምባ ኣብ ሓንቲ ካልኢት እያ ትኸይድ። ሓንቲ ቦምባ ኣብ ሓንቲ ካልኢት እያ ትኸይድ። ሕጂ እቲ መጀመርታ ብጣዕሚ ክልቲኡ ብሓንሳብ ንሰዶ እሞ፣ ብጣዕሚ ውው ውው ኢሉ ክኸይድ ከሎ ረእዮ እቲ ቦምባታት። ንጸላኢ ስጋዕ ክንደይ ዘርዕዶ ከምቲ ንዓና ዝገብረና ዝነበረ ማለት እዩ። ኣብ መጨረሻ እንታይ ይምህዙ ተኽለ ኮማንድስ ምስ ረበሹና፣ ጠጠው ኢልኩም ደንጒኹም ከምዚ ምስ ተባህለ፣ ሕጂ እቲ ሓደ ብረት ይትኩስ፣ እቲ ሓደ ስጋዕ ተጉርሶ ከዓ እቲ ሓደ ይትኩስ ማለት እዩ። ሕጂ ኣጋጣሚ ኣብዚኣ ሓንቲ ኣጋጣሚ ኣጓኒፋትና፣ ከባድ ኣጋጣሚት። ብረተይ እዩ ከዓ ማለት ናህና ብረት እዩ፣ ናይታ መስርዕና ብረት እዩ። እንዳተኮስና ከለና እቲ ቢኤም ከተጉርሶ ከለካ ከምዚ ጌርካ ንዕኡ ዝሕዝ ጋዕ ዝብል ዓንቀሪብ ኣለዎ። ሕጂ እቲ ሓንቲ ቡምባ ከይሰማዕና ጋዕ ከይበለት ትብል እሞ ተኹሲ ስደድ ምስ ተባህለ እቲ ቡምባ ንድሕሪት ይወፅእ። ዘሰንብድ እዩ። ምስ ተነድሐ ኣካል። ምስ ተነድሐ ንድሕሪት ተመሊሱ እቲ ቦምባ ወዲቑ። እንቋዕ ሰብ ኣይፀንሐ። ምክንያቱ ኩሉ ግዜ ቢኤም ክትኩስ ከለካ ወይ ብገመድ ጌርካ ማዕዲኻ ኢኻ ትትኩሶ ወይ ቦተን ትፀቅጥ ኣብ ውሽጢ ማኪና። እምቧእ ተባሂሉ፣ እምቧእ ኢልና ነቲ ቡምባ ኣሊናዮ። ዕድለኛታት ኢና ገለ ኢልና፣ ምክንያቱ ከምኡ ኢኻ ትብል። ፅንሕ ኢልና ካልኣይ ግዜ ከዓ ልክዕ ከምኣ ኣጋጢማ። ታህዋኽ እዩ ሕጂ እዚ እምበር ካልእ ዕላማ ሃልይዎ ዘይኮነስ ታህዋኽ። ድሓር ተኣልዩ። እንታይ ይብል ሕጂ እዚ? ኣነ ብፍሉይ እየ ዝዝክራ እዛ መዓልቲ እዚኣ። ስለምንታይ? እቲ ቦምባቲ ተፈጂሩ ነይሩ እንተዝኸውን፣ እቲ ቦምባቲ ተፈጂሩ ነይሩ እንተዝኸውን፣ እተን ክልተ መሳርዕ የለዋን፣ እቲ ብረት የለን፣ እቲ ግንባር ከ እንታይ ምኾነ? ምክንያቱ ዓቢ ታራ ኣለዎ ቢኤም። ገፊሕ ከባቢ እዩ ዝሽፍነልካ። ነዚ ገፊሕ ከባቢ ዝሽፍን ብምሉኦም ክኢላታት ናይቲ ብረት ጠፊኦም ነይሮም እንተዝኾኑ፣ ብምሉኦም እቶም ኣዘዝቲ ሓይሊ ጠፊኦም ነይሮም። ግን ኣምላኽ ኣለኹም ኢሉና፣ ኣምላኽ ኣለኻ ኢልዎ ነቲ ግንባር። እንቋዕ ኣይተለከምና። እንታይ ማለት ይመስለካ? መስዋእቲ ዘይተርፍ እዩ። ብኸምኡ ዓይነት ኣገባብ ብምሉኡ ሓይልታት ሆ እናበለ እናተጸበየካ፣ ምሉእ ግንባር እናተጸበየካ፣ ጸላኢ ናይ መጨረሻ ከተፋንዎ ትድብድቦ ዘለኻ ደብዳብ እዩ። ብኸምዚ ናሕና ጉድለት፣ እንቋዕ ንሕና ጉድለት እዩ። ምክንያቱ ካብ ክቱር ታህዋኽ ዝመጸ እዩ። እቲ ብረት ወላ ሓንቲ ጉድለት ኣይነበረ። እቲ ምሉእ ለይቲ ከነራግፎ ዝሓደርና ቡምባ፣ ሸውዓተ ሸሞንተ ቡምባ ኣይኮነን ጽዒንና ንባጽዕ ተበጊስና፣ ባጽዕ ተታሒዛ ማለት እዩ። ንኾ ባጽዕ ተታሒዛ፣ እታ በዳሂት መዓልቲ እሳ እያ ነይራ። ንተኽለ ኮማንድስ ብፍሉይ ዝዝክሮ ኣብዚኣ፣ ኡፍ፣ ባጽዕ ተታሒዛ ምስ ተባህለ፣ ኡፍ፣ ተመስገን፣ እንቋዕ ሕነ ናይ ዓዲ ያዕቆብ ፈደኹ ኢሉ። ዓዲ ያዕቆብ ብታንኪ ረጊጽዎም ጸላኢ ልፍዓትና። ብታንኪ ረጊጽዎም ብጾትና። ኣብ ምዝላቕ። ኣብ ምዝላቕ። ምዝላቕ ንምንታይ ድዩ መሪር ዝብሎ ኣነ? ዓቕሚ ነይርዎ ጸላኢ፣ ኣጽዋር ነይርዎ፣ ኩሉ ነገር። እዚ ሕጂ ቢኤም ጌርና ራዕራዕ ነብሎ ዘለና ኣብ ኢዱ እዩ ነይሩ ሽዑ። ኮማንድስ ሽዑ እንታይ ኢሉ? ማለት ቀስ ኢሉኒ። እንቋዕ ሕነ ይፈደኹ፣ ሕነ ናይ ዓዲ ያዕቆብ። ሓቁ ኸዓ ኩላህና፣ ዋላ እኳ ኣነ ኣብቲ ኩናት ኣይንበር እምበር፣ በቲ ወረ ዝሰምዖ ሕነ ዓዲ ያዕቆብ ፈዲና ማለት እዩ። ካብኣ ተበጊስና ባጽዕ ኢና ኣቲና ንሕና። ኣብ ባጽዕ ኣቲና ሰሙን ኣብቲ ሓለዋ ባሕሪ ጸኒሕና። ሸሪፎ ዝበሃል፣ ኣብቲ ዳሕራይ መስዋእቲ ከምጻልካ እየ። ካብዚ ኩሉ ሰብ ክዳን ዝኣሪ፣ ጫማ ገለ ንምሺኻ ትኣሪ ናይ ጸላኢ ምስ ተረኽበ፣ ንበይኑ መጽሓፍ ተኣሪ ሽዑ እሱ። እዩ ተሸሪፎ። ኣነ ደኣ ድሕሪ ናጽነት ኣስመራ ዩኒቨርሲቲ እንድየ ክመሃር፣ ትምህርተይ እየ ክቕጽል ዝደሊ ኢሉ። ኣብቲ ዳሕራይ መስዋእቱ ክገልጽ እየ። ከምኡ ዓይነት ዘለዎም መንእሰያት፣ ከምኡ ዓይነት መጻኢኦም ዝሓስቡ መንእሰያት እውን ነይሮምና እዮም። ዋላ መስዋእቲ ይሃሉ እምበር፣ እንተወጺኻ ካብቲ ጥረ ካብ ብሱልሲ ገለ መደብ ተውፅእ ንኣሽቱ ካብ ቤት ትምህርቲ ሰውራ እዩ መፂኡና ሸሪፎ ማለት እዩ። ሽሙ ከማን ብሸሪፎ ኢና ንፅውዕ። ስለምንታይ ኢሎምኒ፣ ብሳጓ ኣይትፀውዒ፣ ሽም ፀውዒ ኢሎምኒ። ንሕና ደኣ ዓዲ ንፈልጥ፣ ዓውዲ ንፈልጥ፣ ገለ ንፈልጥ፣ ብኸምኡ ኢና ዓቢና። ከምኡ ዕብዩና ሰውራ፣ ብሸሪፎ፣ ብክስቶ፣ ብገለ ብገለ። ብኸምኡ ስለ ዘዕብየና ሕጂ ሶሪ፣ ኣይሓዝናዮን፣ ኣይመሰለናን ኩላህና ንናፅነት ንኣቱ። ዝመስሎ ተጋዳላይ ኣይነበረን ናፅነት ክርኢ። ከምኡ ስለ ዝኾነ ከዓ መን ብዝለካ ትፅውዖ። ሓውኻ ምሳኻ እንዳተገደለ ከማን ዓዱን ዓውዱን ኣይትፈልጥን ነርካ። ኣብቲ ዳሕራይ እዚ ዝዛረበሉ ንእሽተይ ኣርእስቲ ዝሃቡኒ ኣለዉ፣ ክቕፅሎ እየ። ባፅዕ ኣቲና፣ ኣብ ባፅዕ ካብታ ብረት ከይተፈለና ክልተ ቅነ ጌርና፣ ሰሙን ጌርና ንሕና። ካብ ሰሙን ብቐጥታ ኣነ ቢኤም ንኻልእ ኣረኪበ 130 ሒዘ ንቶቦ ኢና ኣቲና። ቶቦ ወርሒ 3 ከባቢ እዩ ነይሩ። ወርሒ 3 ከባቢ ዕለት 7፣ ዕለት 8 እዩ ነይሩ። ስለምንታይ ይዝክራ እሳ ብፍሉይ፣ ኣብ ባፅዕ ከለና ኢንተርቪው ተገይሩልና ነይሩ። 90 ማለት ድዩ? 90 ኢንተርቪው ባፅዕ ምስ ሓድና፣ እታ ቢኤም ክትኩስ ዝወዓለት ጓል ኣንስተይቲ ቤላ ተባሂሉ እዮም መፂኦም ኢንተርቪው ግብሮምኒ፣ ጓል ስቃስ ትበሃል ኣላ ኣብዚ ተባሂሉ። ከርያ እያ ተዘይተጋግየ፣ ስውእቲ እያ ሰይቲ ኣርኣያ ሓጎስ፣ ወዲ ሓጎስ ንብሎ እያ ነይራ። ስውእቲ እያ፣ ኣብ ዛዛሚ ኲናት ተሰዊኣ፣ ኣብቲ ዳሕራይ ኣብላ እያ። ኣነ ንሳን ኢንተርቪው ጌርና ነርና። ሕጂ ነታ ኢንተርቪው ሰምዕ ነይረ ሽዑ መዓልቲ። ብድምፂ ሓፋሽ ተፈንያ ሽዑ? ብድምፂ ሓፋሽ ተፈንያ። ተመሊስካ ሰሚዕክያ? እዋ፣ ሬድዮ ኣላትካ እንዶ፣ ካልእ እኳ ደይብልካ እምበር፣ ሬድዮ ደኣ ዜና መስምዒት እኮ ኣላትካ። ዜና ጥራሕ ትሰምዓ ኣላ፣ ባትሪ ከይትውድእ ከማን። ሽዑ ግን ጓል ስቃስ ናትኪ ትዛረብ ኣላ ኢሎምኒ፣ ንትኩስ ኢና ኸኣ ዘለና። ልክዕ ሰዓት 3፣ ዕለት 7 ሰዓት 3 ለይቲ ደብዳብ ዝጀመርና፣ ወጊሑ ለይቲ ጅልም ዝብል ማይ ከኣ ኣሎ። ዝኹሉ ብረታትና፣ ዝኹሉ ክዳውንትና እዩ ጠስጢሱ። ብዘይ ምቁራፅ። ብዘይ ምቁራፅ ተኹሲ፣ ብዘይ ምቁራፅ ከኣ ማይ። ኣነ ሕጂ ፔረድ መፂኡኒ ነይሩ። ጓል ኣንስተይቲ እንታይ እያ ትሕልፍ? እቲ ፔረድ ናተይ በዚ እዩ ዝወርር። ጸላም ስረ ነይራ፣ ካብ ባጽዕ ዝሓዝኳ ወረር ኢሉ እዩ ዝኸይድ። እዚ ወዲ ባጽዕ፣ ኣታ ወዲ ባጽዕ ክቕይር ተልኮስ ደሓን ድርዝ ድርዝ፣ ድርዝ ድርዝ ኣብልዮ ጥራሕ ኣብለኒ። እዚ ኩሉ ከምኡ እንዳኾነ ግን ትትኩሲ ጥራይ ከደለኺ። ልኩ ጓል ስቃስ ከመይ ደኣ? ትኩስ እምበር እንታይ ደኣ ናበይ ደኣ ከብል? ፔረድ መፂኡኒ ኢለ ደኣ ተኹሲ ከቋርፅ ዘይከውን። ኣነ እኮ ኣብ ቦታ እየ ዘለኹ። ጽንሕ ኢለ እውን ኣብ ማይ ክሕጸብ እየ። ማይ ዘይረኽባ ብጾትና እውን እኮ ኣለዋ፣ ኣብቲ ደሓር ክገልጾ እየ። ጅንም ዝብል ማይን ምስቲ ፔረደይ ምስቲ ኩሉ ነገረይ ጨምለቕለቕ ኢልና ግን ንጸላኢ ዘፍ ኣቢልናዮ። ብገለ ከባቢታት ናይ በዓል ኩበይ እዩ ፈንጢሱ ጸላኢ ሽዑ። ካብኡ 130 ንበዓል እዚ በዓል ዘርኣብሩኽ ክወስድዎ ተደልዩ። ንማይ ሽሮ። ንማይ ሽሮ ክኸይድ ተደልዩ፣ ነስመራ ክድብድብ። ኣነ 122 ተረኪበ ማለት እዩ። ኣነ ንዕኦም ኣበበ ዝበሃል መፂና ኣረኪብና ብቐጥታ ንእምባዓረዛ ከድና። ኣብ እምባዓረዛ እምባዓረዛ ክበሃል ከባቢ ብዜን፣ ኣብ ከባቢ ብዜን። ነዛ ብረት ከምዚኣ ከተንቃዕርራን 1000 ትኹን ቡምባ ክመጻካን ሓንቲ እዩ። ኣብኡ መዕለቢ ይብልካ፣ መጽለሊ ይብልካ፣ ደብዳብ፣ ኖህ ዝኾነ ደብዳብ። ከምቲ ኖህ ዝኾነ ደብዳብ ንባጽዕ ዝደብደብና፣ ኖህ ዝኾነ ደብዳብ ኣብ እምባዓረዛ መጺና። እምባዓረዛ ጥራሕ ኣይኮነን፣ ቀጻሊ ኢና። ሕጂ እዚ ኩሉ ደብዳብ ተጻዊርና። ሕጂ እንታይ ኢኻ ትገብር? ክልተ ወይ ሰለስተ ኢኻ ሰባት ተኮስቲ ትገብር። ንኣብነት ጉዒ ጸጋይን እዚ ሸሪፎን ነይሮም ሽዑ መድፋዕጂ፣ ሸሪፎ ክስዋእ ከሎ ማለት እዩ። ኣነ ከዓ ኣዛዚት ነይረ። በዓል ዳንኤል ጎንፎ ከዓ ደድሕረይ ክመፁ እዮም። ብሪጋ ኢና ንትኩስ፣ ምክንያቱ ኩላህና ክንጠፍእ ኣይኮናን። ሸሪፎ ተሰዊኡ ደሓር። ደሓር፣ ተኩስ ምስ ተባህለ፣ ጉዒ ጸጋይ ክትኩስ ጸኒሓ፣ ሸሪፎ ታረኛ እያ ናቱ። ብድድ ትብል ጉዒ ጸጋይ እሞ፣ ጉዒ ጸጋይ ኣይጊደኽን እዩ። ሸሪፎ እያ ናትካ ይብሎ። ብጣዕሚ እያ ዝስምዓኒ እታ መስዋእቲ መፅያ ኣጋጣሚ። ኣብታ ጉድጓድ ኣትዩ ክትኩስን መድፍዕ መፂኡ ርእሱ ካብዝን ናብዚ ክጨዶን ሓንቲ ድምፂ የለ ገለ ሸሪፎ ተሃሪሙ ኣሎ ንጉየ ተባሂልና እቲ ኩሉ ኣብ ከባቢና ዝነበረ ዕፉን ቃልቃል እዩ ነዲዱ። ቃልቃል። ንዕኡ ኣሊና ንሕክምና ኣብ መንገዲ ንሕክምና እንዳኸደ ሸሪፎ ተማሃረ። እሱ እቲ ጥራዝ መፅሓፍ ክመሃር ንዩኒቨርሲቲ ዝበለ መጻኢኡ ዝሓስብ ዝነበረ እሞ መጻኢ ዘይግብር ጸላኢ ስለ ዝነበረና ከዓ ብመስዋእቲ ተፈልዩና ማለት እዩ። ዝገርም። ኣብ እምባዓረዛ ቁሩብ ከይጸናሕና እቲ ደብዳብ ስለ ዝበርትዐ ክንቅይር ኣለና ቦታ። ካብዚኣ ናብዚኣ ኢና ንቕይር። ደሓር ግን ንባቱንጓ ዝበሃል ቦታ እንዲብ። ንባቱንጓ ክንድይብ ከለና እቲ ጎቦ እንድዒ ምገረመካ ከምዚ ዝበለ እንድዩ ነቲ ኩላህና ኢና ወሪድና ካብ ብረታታትና። ብምሉኣትና 122 እየ ሒዘ ዘለኹ ሕጂ። ብምሉኣትና ካብ ብረታትና ወሪድና ነቲ ብረት እንዳደገፍና ኩሉ ነገር እንዳገበርና፣ ኣብ ባቱንጓ ወላ ሓንቲ መፅለሊ ዝበሃል ነገር የብሉን፣ ጎልጎል እዩ። ኣብኡ ክልተ ሰለስተ መዓልቲ ጌርና፣ ሙሉእ መዓልቲ ሙሉእ ለይትን ከዓ ኣብ ተኹሲ ኣለና ንትኩስ። ፀላኢ ከዓ ኣርብርብ ብምትኳስ። ብዘይ ምቁራፅ ደብዳብ። ብዘይ ምቁራፅ ኣርብጂ ከይተረፈ ኩሉ ብረታት እዩ ዝመፃና። ብዘየገድስ ግን ክንትኩስ ኣለና። ከም ሰዓት 7 ሰዓት 8 ምስ ኮነ እንታይ ይሰደልና? እዚ ናይ ግዜ ፊዝ ዝበሃል ኣሎ፣ ፋሕ ዝብል ብርሃን ዝህብ። ሕጂ እሱ ይሰደልና። ሰለስተ ኣርባዕተ መዓልቲ ግን መዕቆቢ ስለ ዘይብሉ ግድን ክንቅይር ኣለና ካብቲ ከባቢ። ካብቲ ከባቢ ክንቅይር ስለ ዘለና። ካበይ ትኮሰኩም ኣሎ? ካብ ቢዜን? ፀላኢ ብኩሉ እቲ ግንባራት ጊንዳዕ ብሙሉእ እዩ፣ ካብ ሙሉእ እዩ ዝመፀካ። እንድዒ በየን መፂኡ ከማን ኣይርዳእንን እዩ ኣነ ሕጂ። እዋ ጥራሕ እስኻ ከመይ ጌርካ ሰብ እቲ ክቱር ደብዳብ ዓቕልና ምስ ፀበበናስ ጓዒ ፀጋይ ኣቲ እዛ ርእሰይ ደኣ ከይትህረም ሰለንስ ኣብዚ እተየ ሓቢአ እያ። ሓዳስ ተሰላፊት እያ። እወ ግን ንፍዕቲ ተዋጋኢት እያ። ብዘይ ቀልዓለም ሓዳስ ኣይኮነትን። ኩሉ ሰብ እዩ። ዋላ ባዕልና ጊደይ ደበባ መሓዛይ ሰዓት ድረሶ ምስ ከድና ድሓር ካብ ፓቱንኳ ውፁ ተባሂልና ወፂና። ወፂና ኣበይ ንዓርድ? ኣብ እንኮ ዒላ። ኣብ እንኮ ዒላ ሕጂ ይሓይሽ ቁሩብ ጎቦታት ኣለዎ። ከምዚ በዓትታት ኣለዎ። ዋላ እቲ በዓቲ እዩ ዝመፀካ እቲ ደብዳብ። ኣነ ደብዳብ እንድዒ ኣብ ዛዛሚ ኩናት ዝነበረ ደብዳብ ብነፈርቲ ይትበል ብደብዳብ ኣይትበል ሕጂ ከተዘንትወሉ ከለካ ደኣ ጥዑም እኳ እዩ። ከይተመሳሕካ እኳ ኢኻ ትውዕል ነቲ ደብዳብቲ። ከይተደረርካ እኳ ኢኻ ትሓድር። ዲም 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 20 30 ደቂቕ ፀላኢ ይድብድበካ። ስጋዕ 45 ደቂቕ ዝድብድበና ግዜ ነይሩ። ብምሉኡ እቲ ጎቦታት ምርኣይ ይብሉን። ግን ንፉዕ ማእከልነት ሓይሊ ነይሩና። ኣዝዩ ንፉዕ ወዲ ባፅዕ ይብልዎ። ንፉዕ እዩ። ኮማንዶስ ከ ኣሎ ምሳኡ። ወዲ ባፅዕ ግን ፍሉይ ተውህቦ ኣለዎ። ክትብል ከላ እታ መድፍዕ ዓምነይ ኩላ ይስዕ ደይብ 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 እዩ ዝብለካ። ዲም ክትብል ከላ ሰምዓ። ዲም ክትብል ከላ ሰምዓ። ገለ ከይዓለበት ከለካ ሕጂ ኩልካ ኢኻ ትእለ። ኩልካ ትእለ። ኣብኡ ረብሪብና። ዋላ ኣብኡ ከለና ከማን ልደታ ተኩስና 7 8 ኪሎ ሜትር፣ ምክንያቱ ፀላኢ ፈንጢሱ ንበዓል ኩበይን ገለመለን ፈንጢሱ። ብዘይ ምስልቻው ረብሪብና ተኩስና። ንሕና ኸ ረብሪብና፣ ፀላኢ ረብሪቡ። ዝኾነ ግን ሃዲኡ መጨረሻ እቲ ደብዳብ ምስ በርትዐ ንክሳድ ኣስራው ቀይርና ማለት እዩ። ክሳድ ኣስራው ክንቅይር ከላ 130 ነስመራ ዝድብድብ ከኣኒ ናይ በዓል ወዲ ተኽለ ዝሓዝዎ መፅዩ። 130 ኣነ ኣይኮንኩን ደብዲበ። ስለምንታይ 130 ደብዲባ ተባሂሉ ይዝረበለይ? ኢንተርቪው ገይረ ስለ ዝነበርኩ ኣብ ድምፂ ሓፋሽ ፀላኢ ናይ ሳራ ብረት መፅዩ፣ የሳራ ብረት መጥተዋል፣ ይመታን ገለመለ ይብል ስለ ዝነበረ እምበር 130 ኣነ ኣይደብደብኩን ነስመራ። 122 እየ ሒዘ ነይረ። ኩሉ ሓደ ኢኻ ነቲ ከባቢ። ንሕና ነቲ 130 ምስ ኣተው ሕጂ እቲ ደብዳብ መሊሱ ገዲዱና። ስለምንታይ እዩ ገዲዱና? እቲ መቃልሕ ናይቲ ናይ 130 ንቦታና የድምፅ። ካብኡ ምስ ኣበለስ ልክዕ እቲ መቃልሕ ኣብቲ ንሕና ዘለናዮ ስለ ዘብል ፀላኢ ኣብኡ ዘሎ ስለ ዝመስሎ ኩሉ ደብዳብ። ሕጂ 130 ክድብድብ ከሎ ኩላህና ክንእለ ኣለና። ዲም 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 ኣረብርብ ኣቢልና ብደብዳብ። ሓደ ምሸትሲ መልእኽቲ መፅያ። ፅባሕ ኣንጊህኩም ኩልኩም ውፁ፣ ክልተ ሰብ ወይ ሰለስተ ሰብ ገዲፍኩም ነቲ ብረት ተባሂሉ። ሰዓት 5 ነታ ኮድ ግዲ ሰይርዎ ኮይኑ ፀላእሲ ምሕላፍ ከሊእና። ብደብዳብሲ ልብና ጥፍእ ኣቢሉልና። ካብ ዓዲ ረሶ ከዓ ዕለት 24 ሙሉእ መዓልቲ ክንድብድብ ውዒልና ንፅባሒቱ ናፅነት መፅዩ። ቅድሚ ናፅነት ግን ኣብ ፈንቅል ዝተሰውኡ ስውኣት ክዝከሩ ዝግብኦም ልዕሊ 60 ስውኣት ኢና ከፊልና። 60፣ 61 ኣብ ፈንቅል፣ ብሓፈሽኡ ፈንቅል። ኣነ ሕጂ ገለ ዝዘከርኮም ኣባላት ኣለዉ። ከይዘከርኮም ክሓልፍ ስለ ዘይደሊ፣ ምክንያቱ እዚ ናፅነት እዚ፣ እዚ ህያው ዝኾነ ብክቡር ደምን መስዋእትን ዝመፀ ስለ ዝኾነ፣ ዝያዳ ልዕሊ ህልዋት ከዓ ስውኣት ክዝከሩ ስለ ዘለዎም፣ ክብሪ ናይዛ ሃገር እዚኣ፣ ክብሪ ናይዚ መሬት እዚኣ ከዓ ስለ ዝኾኑ። ተኸታተልቲ ኤርትርያን ሜድያ ኔትወርክ፣ ኣዝዩ ንዕምቆት ዝኸይድ ታሪኽ እያ ተዕልልና ዘላ። ገዲም ተጋዳሊት ሳራ እስቅያስ፣ ጓል እስቅያስ፣ ኣብዚ ዝጠቐሰቶ ናይ 130 ተኳሲት ኣይነበርኩን ዝበለቶ ምስ ናይ ቢኤም ከይተተኣሳስርዎ፣ ኣብ ቢኤም ካብተን ቀዳሞት ነቲ ኣፅዋር ዝፃወትኦ እየን ዝትኩሶ ዝነበረ፣ ኣብቲ 130 ከይተሓሓዘኩም ኢለ። ተኳሲት 130 እየ ከማን። እዋ። ሰብ 130 ከይጋገ ምስታ ዝበልክ። ነስመራ እየ፣ ነስመራ እየ ካብቶም ዝብለካ ዘለኹ እምበር። ክንፅር ኢለ እያ። ኣነፅራ። ስለምንታይ መስለካ፣ ንሕና ኩሉ ብረታትና ኢና ንትኩስ፣ ኣነ ጥራሕ ኣይኮንኩን። 130 ንትኩሶ፣ 122 ንትኩስ፣ ቢኤም ንትኩስ፣ ኩሉ ሰብ ማለት እየ። ኣብ ሓደ ዓመትሲ ክንደይ ብረት ቀይረ ኣነ? ቢኤም ክትኩስ ፀኒሐ 130፣ 130 ክትኩስ ፀኒሐ 122። ኣብታ ናይ ኣስመራ ጥራይ ክትተኩስ? ኣብታ ናይ ኣስመራ ካልኦት ኣሃዱ ኣይነበርኩን ኣነ፣ እንዳ ካልኣይ እንዳ ሳልሳይ ስለ ዝነበርኩ እየ። ክትንፅር ኣሎ ማለት። ካልእ እውን እቲ ታሪክ ተኸታተልትና፣ ወዲ ባፅዕሲ እቲ ብረት ዲም ክብል ከሎ ቀዲሙ ይሰምዖ እሞ ይሕብረና ነይሩ። እዝኒ ቆቓሕ ዝነበረ ወዲ ባፅዕ ብህይወት ኣሎ እዩ ሕጂ። ግን እቲ ተጋላብጦች ናይ ህይወት ነገር፣ እዚ ከምዚ ዓይነት ምስማዕ ሓይሊ ዝነበሮ ወዲ ባጽዕ፣ ኣብዚ ሕጂ እዋን ዳርጋ እቲ ናይ ምስማዕ ተኽእሎ እውን ናብ ኣዝዩ ዝተሓተ ደረጃ ወሪዱ ዘሎ ተጋዳላይ እዩ። ቁሩብ ናይ ምስማዕ ጸገም ናብ ዘለዎ ደረጃ ወሪዱ ዘሎ እዩ። እዚ ኢለ ናብ ጓል እስቅያስ ክመልሰኩም፣ እቶም ስውኣት ናይ ስርሒት ፈንቅል ክትገልጸልና እያ። ስውኣት ፈንቅል ኣዝዮም፣ ኣነ ስጋዕ 21 ሰባት ዘኪረ ኣለኹ። ንሳቶም ግን ልዕሊ 60 ሰብ እዮም። እቶም ዝዘከርኩም ግርማይ ወዲ ጽገወይኒ፣ ገብረ ማርያም ሕፉን፣ ነዊሕ እዋን ምስ በዓል ሕፉን ተጓዒዝና፣ ኣለም ኣብርሃ ቦቢ፣ ተመስገን ኮንዶባ፣ ገብረ ብርሃን ወዲ ባሻይ፣ የማነ ቆፍርላህ፣ ጅምዕ መሐመድ፣ ተኽለ ብርሃን፣ ዮሃንስ በርሀ ወዲ ጆን፣ እቲ ክኢላ ናይ ቴክኒክ ናይ ብረት መምህር ዝበልኩም፣ ጆማል ስሌማን መንእሰይ፣ ኣስገዶም ራሻይዳ ኣዛዚ ሓይለይ ነይሩ፣ ታንከኛ ቁሩብ መዓልቲ፣ ገብረ ህይወት ማጉላ፣ ባህልቢ መንግስቱ፣ መንግስ ቀዲሽ ማቴዎስ፣ እዚኣ መዳፊዓ ነይራ፣ መንገሻ ገድሉ ወዲ ገድሉ፣ ሓሰን ኢድሪስ፣ ሳልሕ ሕመድ፣ ያዕቆብ ገብረ ህይወት፣ እቲ ዓንቶይ ዝበልኩኹም ኣብ ጎላጉል ዝተሰውአ ቅድሚ ባጽዕ ምእታውና ንባጽዕ እናተበገስና ከለና፣ ወረደ ሃብቶም፣ ተኽለ በየነ ዳሞ፣ እዚኦም ኣብቲ ኣብ ፈንቅል ዝተሰውኡ እዮም። ኣብ ፈንቅል ዝተሰውኡ እዮም። በዚ ኣጋጣሚ እዚ ክብርን ምስጋናን ይግባእ እዮም። ምክንያቱ ብዘይ ብኦም መሬት ኣይምወግሐን፣ ብርሃን ከዓ ኣይምርኣናን። እንታይ ክብል ደሊ፣ ኣብ ዛዛሚ ኩናት እውን ኣለዉ ንስውኣት ከምጽእ እንድየ። ቅድሚ ናብ ክስታይ ግን ኣብ 90 ወርሒ 7 ንዛዛሚ ኩናት ክንብገስ ከለና ብዙሓት ደቂ ኣንስትዮ እየን መራሕቲ መሳርዕ መፅየን። ብዘይ ሓሶት ብዘይ ምግናን ሙሉእ መዳፍዕ ብደቂ ኣንስትዮ ተባሒቱ። ስለምንታይ? ብምሉኦም ንታንከኛታት ምስ ከዱ ኩለን ደቂ ኣንስትዮ ኣዘዝትን ሓለፍትን ተኮስትን መድፋዕጅታትን ተሰከምትን ነይረን። ኮይነን። እቲ ብብዝሒ ደቂ ተባዕትዮ ዝዕብልልዎ ዝነበሩስ ብብዝሒ ደቂ ኣንስትዮ ተዓብሊሉ ማለት እየ። ኣብ ዛዛሚ ኩናት ኩለን ደቂ ኣንስትዮ፣ ንኣብነት ይጠቕሰን ነይረ ኣንተ በዓል ጀሪካን ዝበሃላ መራሕቲ መሳርዕ ሽዑ ኮይነን፣ በዓል ዛህራ ሳዕዲን፣ በዓል ኤልሳ ኮማንድስ፣ በዓል ኣበባ ማእክስ ካልኦትን። በዓል ሳራ ጓል ኮሎኔል። ቀዳሞት እየን እሰን። እዘን እተን ቀዳሞት ኣርባዕተ መራሕቲ መሳርዕ ዝጸንሓ፣ ኣነ እንዳ 34 ነይረ፣ ጓል ኮኔረ እንዳ 63፣ ጓል ኣልመዶም እንዳ 73፣ ጓል እንዳለ ከዓ እንዳ 23። እዘን ኣብቲ መጀመርያ 88 መራሕቲ መሳርዕ ዝኾንና ኢና። ዝያዳ ካብአን ሓሊፍና ነፊዕና ገለ ዘይኮነስ፣ ክመጻ ስለ ዘለወን ደቂ ኣንስትዮ መጺና ማለት እዩ። ክመጻ ዘለዋ ጥራሕ ዘይኮነስ፣ ሕጂስ ክድርዓ ኣለወን፣ ክውስኸ ኣለወን፣ ንሰን ነቲ ብረት ክመልክኦን ክሕዝኦን እየን ተባሂለን ከዓ ኣብ ዛዛሚ ኩናት 90 ሚእታዊት ብደቂ ኣንስትዮ ይካየድ ነይሩ። ብዘይ ቀልዓለም እዚ ሓሶት ዘይኮነ ሓቀኛ ታሪኽ እዩ። ኣይ ናይ ብ90 ሚእታዊ ዝካየድ ነይሩ? ብደቂ ኣንስትዮ መዳፍዕ ብምሉኡ ኩለን፣ ንኣብነት ሲ 122፣ 130 ዝስከማ ደቂ ኣንስትዮ ኣብ ሓይለይ ክግምተን ከለኹ፣ ንኣሽቱ ቆልዑ ሽዑ እየን መፅኤናና። በዓል ጎይዓይ ፅጋይ ብረት ከም ኣፃብዕቲ ኢደን ፈሊጠን ይትኩስኦ ነይረን። በዓል ሰማእቱ፣ በዓል ታቦቱ ዝበሃላ፣ በዓል ሽማ ጠፊኣትኒ ሕጂ፣ ሕጂ ክዝክራ ፀኒሐ ከማን። ኬርያ ሳንዳ ርሻሻ። በዓል ራህዋ፣ ኩለን ሲ ነቲ ብረት ከም ኣፃብዕተን ይትኩሳ፣ ይስከማ ይብላ። ዋ፣ ኣታ ከምዚ ኢልካ ክትስከም ከለኻ ባረእዮ። ቀዳማይ እኮ ገሊፀዮ። ኩሉ ሰን ይገብርኦ ነይረን። ይርስርስኦ፣ ፊዝ የብላ። ፊዝ ንባዕሉ ሰለስተ ዓይነት ደረጃ ፊዛት እዩ ነይሩ ነቲ ብረት። ኩሉ ክትፈልጦ ኣለካ። ፊዝ ቀዳማይ ሰርሳሪ፣ ብግዜ ዝትኮስ፣ ዝድንጉ ገለ ተባሂሎም እዚ ኩሉ ገይረን ኩሉ ዘዳልዋ ነይረን። በዓል ብርሀት ዝበሃላ ክልተ ብርሀት ነይረን። ኣነ ሕጂ ኣብ መስርዐይ ክልተ ብርሀት ዝበሃላ ሽም ኣቦአን እንድዒ ኣይዝክረን እየ፣ ግን ክልተ ብርሀት ዝበሃላ ነይረን። ሰማእቱ ትበሃል ነይራ፣ ታቦቱ፣ ሓደሽቲ እየን እዚኣተን፣ ግን ንፉዓት። ኣነ እየ ነይረ ገዲም ኣብቲ ሓይሊ ምሰአን። ኣነ ናይ ቀደም ተጋዳሊት ኣነ ነይረ። ብኩለን እዚአን ግን ኣብኡ ብሓፂር እዋን ማዕቢለን በዓል ስልሲ ድያ ፅማቕ ድብልዋ ነይራትና። ኩለን እዚኣተን ክትሪአን ከለኻ ብደቂ ኣንስትዮ ተታሒዙ። እዚ ከይጠቐስኩ ክሓልፍ ስለ ዘይደሊ እየ። ኣስመራ ክንኣቱ ከለና ዛዛሚ ኮይና ዝበዝሓ ደቂ ኣንስትዮ ንመዳፍዕ ሒዘንኦ፣ ዝበዝሑ ደቂ ተባዕትዮ ከዓ ንታንከኛ ከይዶም ኣዝዩ ሓያል መስዋእቲ ዝተኸፍለሉ ማለት እየ። ኣዝዩ ፅቡቕ ታሪኽ ተዕልና ዘለኺ ሳራ እስቅያስ። ተኸታተል። ዓሊ ክብል እየ፣ በኺት ዓሊ። በኺት ዓሊ። ተዋጋኢት፣ እወ። ካብተን ክርስዕ ኣይደለኹን፣ እወ። ትሓስብያ ፀናሕኺ። ተኸታተልትና፣ ምስ ጓል እስቅያስ ዝኸይድ ዘሎ ዕላል እናቐጸለ እዩ። ካብቶም ስውኣት ዝገለጸቶም ኣብ ስርሒት ፈንቅል ዝተሰውኡ ናይ ሜካ፣ ወረደ ሃብቶም ዝበለቶ እቲ ናይ መወዳእታ ዘዋሪ ናይ ኮማንደር ኣብ 77 ዝተማረኸት ኣውቲስታ ኮይኑ ምስኣ ዝሓረረ ወይ ዝተሰውአ ተጋዳላይ ህዝባዊ ግንባር፣ ናይ መወዳእታ ኣውቲስታ ተልእኾኣ ድሕሪ 13 ዓመታት ተዛዚማ ዝሓለፈት ኮማንደር በኹሪ ታንክ ህዝባዊ ግንባር ዝኾነ፣ እቲ በኹሪ ዘዋሪኣ ናይ ኮማንደር ድማ ኣብርሃም በርሀ፣ ወዲ በርሀ ዝበሃል እዩ። ካብ ዓዶም ዞማት ዘውፅኣ ዘዊር ንመጀመርያ እታ ናይ መወዳእታ ዕምራ ክትቃፀል ኮላ ድማ ኮማንደር ከም ዝጠቐሰቶ ጓል እስቅያስ ወረዳ ሃብቶም ዕባይ ቤት ትምህርቲ ሰውራ፣ ምስኣ ድማ ንሱ ተቓጺሉ ሓሪሩ፣ ታንኩ ድማ ሓሪራ። እዚ ኢለ ናብ ጓል እስቅያስ ክመልሰኩም ተኸታተልትና። ጓል እስቅያስ፣ ካልእ እውን ኣብ ታሪኽ ደቂ ኣንስትዮና ኩሉ ጠቒስኪ ኣለኺ። ብምረት ትጥቀስ ሓንቲ ጓል ኣንስተይቲ እውን ኣላ። መብራት ጓል መንደር ካብተን ዝተረሸና ተጋደልቲ ደቂ ኣንስትዮ ህዝባዊ ግንባር እያ እሞ ኣብኣ ኣመልኪትኪ እንታይ ትብልና? ተረሺነ። ጓል መንደር ኣነ ኣብ ጋራጅ ከለኹ እየ ብቀዳማይ ክመርስ እያ። ኣዝያ ንፍዕቲ ተጋዳሊት እያ። ኣብ 83 ክተት ምስ ተባህለ እያ ተረሺና፣ ብጸላኢ ተማሪኻ። ሽዑ ጸላኢ ፈንጢሱ ነቲ ግንባር ዝፈንጠሰሉ ብዙሕ ክሳራታት ዘውረደልና እዩ። ኣበይ ግንባር? ኣብ ግንባር ሰሜናዊ ምብራቕ ሳሕል ማለት እዩ። ጎላጉል በዓል ኣውጌት ከባቢ ማለት እዩ። ጓል መንደር ኣብ ጋራጅ ከላ ንፍዕቲ ምሳይ እያ ነይራ፣ ኣብ መስርዕ እያ ነይራ ማለት እዩ። ደቂ መስርዕ ኢና ነይርና። ጸላኢ ምስ ሓዛስ ገለ ተይሉ ዓኽ ኢላ ቱፍ እያ ትብለኒ ነይራ ኣብ ገጻ። ኣዝያ ጅግና ንፍዕቲ፣ ብጸላኢ ኸዓ ተረሺና። ዘዘከርካኒ ከዓ ብጣዕሚ የቐንየለይ። ምኽንያቱ ካብተን ክዝክረን ዝግበአን ደቂ ኣንስትዮ ኢለስ ኣስፊረያ ኣለኹ ከማን ኣብዚ ምመጸት ነይራ ማለት እየ። የቐንየለይ። ጽቡቕ። ካልእ ብሓፈሻ ክንጠቕሶ ጸኒሕና ናይ ደቂ ኣንስትዮና፣ ብፍላይ ድማ ናይ መብራት ጠቒስና እሞ፣ ብኣጠቓላሊ ኸ ኤርትራዊት ተጋዳሊት ጓል ኣንስተይቲ ማዕረ ወዲ ተባዕታይ ሓዋ ኮይና ኣብቲ ታሪኽ ትገብሮ ዝነበረት ኣበርክቶ ብኸመይ ምገለጽክዮ? ምስዚ ኤርትራዊት ተጋዳሊት ጓል ኣንስተይቲ ዘበርከተቶ ኣብ ግዜ ሓርነታዊ ቃልሲ ምስ ካልእ ቃልስታት ወይ ሰውራታት ናይ ዓለም ከነወዳድሮ ምስ እንፍትን፣ ንተራ ኤርትራዊት ተጋዳሊት ጓል ኣንስተይቲ፣ ንስኹም ከም ተቓላሲት ኤርትራዊት ተጋዳሊት ጓል ኣንስተይቲ ብኸመይ ምገለጽክዮ? ጓል እስቅያስ። ገርመኒ እንድዩ። ተጋዳሊት መግለጺ ይርከባን እዩ። ብዘይ ቀልዓለም። ብዘይ ቀልዓለም። ኣነ ተጋዳሊት ጥራሕ ዘይኮንኩስ፣ እታ ንዓይ ዝወለደት ኣደ። እተን ንኹለን ኣዴታት ዘጥረየት ኣደ ካብ ተጋደልቲ ንላዕሊ እየ። ምኽንያቱ ኣደ ወሊዳ ደቃ ንበረኻ ተወፍር። ግደፎ እቲ ሕብረተሰብ እሞ ዝጸጋዓዮ። ኣብ ሜዳ ግን ጓል ኣንስተይቲ ብዘይ ወላ ሓደ ፍልጠት ክትጋደል ኢላ እያ ወፅያ እምበር፣ ማዕርነት ኣሎ ኢላ ይወፀት። ብከምዚ ደረጃ ክትነብርን ክትሓልፎን ኢላ ከዓ ዝወፀት ጓል ኢላ፣ ጓል ወፅያ፣ ጓል ወፅያ ከዓ እዩ ተወፂኡ። ጓል ኣንስተይቲ ግን መስተንክር እያ። ታሪኽ እያ ከዓ። ኩሉ ነብሳ ታሪኽ እዩ። ኣነ ብነብሰይ ጓል ምዃነይ 100 ካብ 100 እየ ዝሕበን። ኣቦይ ገብረሃንስሲ፣ ኣብ ቶቦ ከለና እዮም መፂኦምና። ንፉዕ ጅግና እዮም እቶም ሰብኣይ። ኣጋጣሚ ከም ኣቦይ እየ ዝሪኦም። ምስ መፁ ካላሽን ሒዞም ገለ መለሲ፣ ጓል እስቅያስ መሃርዮም ምስ ተባህሉ እንታይ ኢሎም? እዛ ደኒና ትሸየን ጓል ኣንስተይትስ ንዓይ ክትምህረኒ? ገለ ኢሎም ኣብ ልቦም እዮም ስምብራታት ሒዞም። ዳሕራይ ክገልፆ ከሎ ግን ኣዝዩ ተሰሚዑኒ። ድሓር እንታይ ኣነ መድፍዕ ተኩስ ተባሂልና ኩላህና ተሲእና ክንትኩስ ገለ ምስ ረኣዩና፣ ሽዑ ምስ ኣመኑ ንጓል ኣንስተይቲ ዘይትቐየሩ እዮም። ነዚ ሪኦም ዘይኣምኑ ዘይቅየሩ ኣለዉ እንድዮም? የለውን ኣይብለክን እየ። ጓል ኣንስተይቲ ግን ብርሃን እያ። ብርሃን። ኣብ መሳርዕ ተለያ ብርሃን፣ ኣብ ሓይልታት ተላ ብርሃን። ጓል ኣንስተይቲ ዝሓለፈቶ ሽግርን ገድልን መስገደልን ዋላ ወዲ ተባዕታይ ኣይሓለፎን። ብጭቡጥ እየ ዝነግረካ ዘለኹ። ኣብ ሓይልታት ዝነበራ ደቂ ኣንስትዮ ፔረድ መፂወን ኮስትሞ ቅያር ስኢነን ካብታ ሓንቲ ብፀይተን ናብታ ሓንቲ ብፀይተን ዝቕይራ። ተረፍ ኣምሓራይ ክኣርያ ጨርቅን ሞዴስን ክሰርሓ። እዚ ኩሉ ነብሰን ተፋሓፊሐን ክኸዳ። ኣብ ነብሰን ቆልዓ ነብሰ ጾር ከለወንሲ ሓድጊ ክገድፍ ዘይብላ ተጋደልቲ። ሓድጊ ክገድፍ ዘይብላ ተጋደልቲ ምስ ደቀን ዝስዋኣ። ምስ ናጽለን። ኣብ ናቕፋ ምስ ነብሰ ጾር፣ ምስ ነብሳ እያ፣ ምስ ውላዳ እያ ተሰዊኣ። ኣነስ ሓድጊ ክኾነኒ ደሓን ዘይብላ፣ ወሊደን ዘይሕጎሳ፣ ውላድ መጺና ኢለንሲ፣ ውላድ መጺካ ንውላድ ኢኻ ፈቐዶ ደብሪ ትኸይድ ኣብ ሕብረተሰብና። ተጋዳሊት ግን ከምኡ ኣይኮነትን። ተጋዳሊት እዛ ለዋህ ንብጾታ፣ ለዋህ ንጸላእታ ኸኣ ዕረ። እሞ እንታይ እሞ ክብላ እየ ናይ ተጋዳሊት ደኣ መግለጺ ዘይብላ? ተጋዳሊት ጓል ኣንስተይቲ ኣብ ሙሉእ ዓለም መወዳድርቲ ዝርከባ መስለካ? ኣብ ሙሉእ ዓለም መወዳድርቲ የብላን። ኣነ ኣብ ላኦስ ተኻይዱ፣ ኣብ ኮምቦድያ ተኻይዱ፣ ኣብ ካልእ ተኻይዱ፣ ይምጽኣ ምስ ጓል ኣንስተይቲ ኤርትራዊት ኣብ ቅድመ ይወዳደራ። የለዋን። ጓል ኣንስተይቲ ተጋዳሊት መግለፂ ዘለዋ እዩ ዳሞ እዚኣ። መግለፂ ኣለዋ። መካኒክ ተእትኻያ ንፍዕቲ ትኸውን፣ ተኳሲት ተእትኻያ ንፍዕቲ፣ ሓኪም ተገበርካያ፣ ደጀን ተሰደድካያ፣ ምዕራብ ተሰደድካያ፣ ሰሜን ተሰደድካያ፣ ቀዳመይቲ እምበር ዳሕረይቲ ዘይትስራዕ እያ ጓል ኣንስተይቲ። ኣደ እኮ፣ ማህፀን ኣደ እኮ ዶክተር ትወልድ፣ ምሁር ትወልድ፣ እዚ ፕሬዚደንት ትወልድ፣ ኩሉ፣ እዚ ኩሉ እዚ ሃገር ዘሎ ኣደ ዝወለደቶ እዩ፣ ኣደ ዘምፀቶ እዩ። መን ዘምፀኦ እዩ? ኣደ ዘምፀቶ። ኣደ ማለት ከዓ ተጋዳሊት እያ። ወሊዳ ንደቃ በረኻ ትሰድድ፣ ዕልል እንዳበለት ንደቃ ተፋኑ። መን እሞ ንተጋዳሊት ክገልፃ? ዝኾነ ሰብ ኣይገልፃን እዩ። መግለፂ የብላን ተጋዳሊት። እዛ ተጋዳሊት፣ እዛ ንመስዋእቲ ድሕር ዘይትብል፣ እዛ ምስ ኩሉ ኣበራታ፣ ምስ ኩሉ ርስሓታ ትጎይ ትጋደል፣ ምስ ኩሉ ፀገማታ ንፀገም ከም ፀገም ዘይትቆፅር። እንታይ እሞ ክብለካ ብዛዕባ ተጋዳሊት? ንተጋዳሊት ኣነ ዓፀፋታት እየ ዝገልፃ። ትምህርቲ ተተማሂረን ንፉዓት፣ እንተጎያያ ንፉዓት፣ ተተኮሳ ንፉዓት፣ ተተዋግኣ ንፉዓት። ቅድሚ ብፆተን ሓሊፈን ደኺሞም ኣለዋ ኢለን ብፆተን ምስኦም ክዋግኣ ውዒለን መዓስ ኣራጢጠን ድቅሳ ኮይነን ንሳተን ምግቢ ሰርሓ ኩሉ ገብራ። ንተጋዳላይ ብፃየን ክዳኑ ሰፍያ ከይዓርቁ ከይጭነቕ ሓለፋ ይሓልፋ ኩሉ ነገር ዝገብራ ንተጋዳሊት ደኣ እሞ እዚአ ክብለካ ዝደሊ። ኣብዚ ሕብረተሰብ ግን ፈኸም ዝብል ኣሎ። እዚ ፈኸም እዚ ግን ከምዚ ኢላ ዘምፀቶ ተጋዳሊት ኣደብ ዘድልዮ ኮይኑ ይስምዓኒ። ጓል ወሊዳ ኢልካስ እንታይ የምፅኦ እዚ? እንታይ የምፅእዎ? ጓል እንታይ ድያ? ጅግና እኳ እያ ጓል። ጀጋኑ ትወልድ። ነዲኡ ወይ ንሓፍቱን እዩ ዝፀርፍ ዘሎ። ኣደ ወይ ሓፍቲ ዘይብሉ ጥራሕ እዩ ከምኡ ዝብል እምበር ኣደን ሓፍትን ዘለዎ ከምኡ ይብልን እዩ። ምክንያቱ እታ ኣደ ንዓኻ ወሊዳትካ ኣላ፣ ጅግና ከም ትኸውን ገይራትካ፣ የዕጢቓትካ ኣላ። መን ድዩ ኣዕጢቕዎ ንህዝባዊ ግንባር? ኣዴታት እኳ እየን ኣዕጢቐንኦ። ከይድ ዞባ ደቡብ ኩለን ኣዴታት ኣብ ርእሰን ከይተረፈ ምስጢር ቆኒነን ዝኸዳ ጓል ኣንስተይቲ ዶ ኣይኮናን? ደቂ ኣንስትዮ ዶ ኣይኮናን ንሳተን? ንፀላኢ ብጥይት ገይረን ዝሽምሽምኦ ኣብ ማእኸል ኣስመራ ኣዴታት ዶ ኣይኮናን? እንታይ ደኣ እሞ ንጓል ኣንስተይቲ? ኣንስተይቲ ክብርቲ እያ። ክብሪ ዘለዋ፣ ሚዛን ዘለዋ፣ ምዕርግቲ፣ ኣብ ኩሉ ምዕርግቲ። መርዓ ተገበረት ተማዕርግ፣ ሞት ተመተ ተማዕርግ፣ ተተኮሰት ተማዕርግ። መራሒ ትወልድ። ኩሉ መራሒ ትወልድ። ዋላ መራሕትና ስተይ ንሕና ኢና ወሊድናዮም። ካበይ ዶ መፂኦም እዮም? ጳጳስ ትወልድ ኩሉ። ኩሉ ጳጳስ ትወልድ፣ ቀሺ ትወልድ። ነዚአን ጓል ወሊዳ ክብሉ ከለውስ ኣዝዩ እዩ ዝስምዓካ። ብዘየገድስ ግን ህዝባዊ ግንባር ኩሉ ነገር ሰይሩ ኣብዚ ደረጃ እዚ ኣብፂሑና ኣሎ። ዕድመን ጥዕናን ሃቦ ንህዝባዊ ግንባር። ብፍሉይ ንህዝባዊ ግንባር፣ ንመሪሕነት ህዝባዊ ግንባር ዕድመን ጥዕናን ደጋጊመ እየ ዝብሎ ኣነ። ደጋጊመ፣ ደጋጊመ። እቶም ምሳና ዝተጋደሉ ንማዕርነትና ኣሚኖም ኣጆኹም ዝበሉ ከዓ ኣለዉ ምሳና ስጋዕ ሕጂ። ጓል ኣንስተይቲ መግለፂ የብላን ኣኽላ። ተኸታተልትና፣ ኣዝዩ ባይታ ዘይወድቕ ሓይሊ ሓሳባት ንኣገላልጻ ገይራ ጓል እስቅያስ ንተራ ኤርትራዊት ተጋዳሊት ጓል ኣንስተይቲ ትገልጸልና ዘላ። እንታይ ዝብል ኣበሃህላ ኸኣ ተዘክረኒ ጸኒሓ። ኮፍ ኢላ ተሸነት ደው ኢላ ትትኩስ እምባዩ ታሪኻ ዕርድታት ተፍርስ ዝብል ኣበሃህላ እውን ኣዘኪራትና ተኸታተልቲ ኤርትርያን ሜድያ ኔትወርክ። ጓል እስቅያስ እሞ ንሎሚ ኣብዚ ራብዓይ ክፋል ናብ ምጥቕላል ገጽና ኢና ክንከይድ። እቲ ዛራ ናይ ታሪክ እውን ገና ሕጂ እውን ይግንፍልን ይዛርን እዩ ዘሎ እሞ ኣብ ኣጋ ምዝዛምና ኣብቲ ክመጸኪ ዝቐንየ ገለገለ ርእይቶታት ካብቲ ብዙሕ ንገሊኡ ዝትንክፍ ነገራት ክመጸኪ ቀንዩ። እስከ ካብቲ ብዙሕ ነጥብታት ሓንቲ ካብኣ ምርኩስ ጌርኪ ክትገልጽልና። ሕጂ ቅድሚኡ ዶ ናይ ዛዛሚ ኲናት ስውኣት ክነግር? ኣብ ዛዛሚ ኲናት ዝተሰውኡ ብጾት ኣለውና። ንኣብነት ኣብ ዛዛሚ ኲናት ዕለት 24 ዝተሰውኡ፣ ዕለት 24 ተኽላይ ይስሃቅ ወዲ ይስሃቅ ፍሉጥ ንፉዕ መራሒ ኣዛዚ ቦጦሎኒ፣ ምስኡ ዝነበሩ ከዓ ክልተ ኦፕሬተራት፣ ሳራ ተኽለሰንበት ኦፕሬተር፣ ሚካኤል ኦፕሬተር፣ ኣብርሃም ዝበሃል ኣብ እንዳ ረሻሽ ኣብ ዛዛሚ ኲናት፣ ሰሎሞን ስሪ ኳርተር ኣብዚ ኣፍ ደገ ኣስመራ እዩ ተሰዊኡ። እዚ ኣብ ውግእ ሕድ ዓሳ ገለ ዝኣርየልና እዩ። ካብ ንፉዕ ተዋጋኢ ዘዋራይ ታንኪ ማለት እየ። ኣብቲ ዕለት ናይ ናጽነት ማለት። ኣብታ ዕለት ናጽነት፣ ዕለት 25 ኣብ ገምገም ኣስመራ እዩ ተሰዊኡ። ብርሃነ ብርጅዋ ኣብ ዞባ ደቡብ ተሰዊኡ፣ ኣዛዚ ቦጦሎኒ ነይሩ። ደሓር ወዲ ብርሃነ ወዲ ገባን ወዲ ዓራፋትን ኮይኖም ኣዘዝቲ ቦጦሎኒ ማለት እዮም። ንሱ ሸሪፎ ማንጁስ፣ እዚ ክብለካ ዝጸናሕኩ ገነት ትበሃል፣ እሳ እውን ኣብ ከባቢ ኣስመራ እያ ተሰዊኣ። ዳውድ ዓሊ ዝበሃል ሃለዋቱ ዘይፈለጥኩ ተሃሪሙ ካባይ ከም ዝኸደ ፈልጥ። እዛ ክርያ ክብለካ ዝጸናሕኩ ሰይቲ ወዲ፣ እዚኦም ኣብ ዛዛሚ ኲናት ተሰዊኡ እዮም። እዚኦም ኣብ ዛዛሚ ኲናት ተሰዊኦም። ካልኦት እውን ይህልዉ ብዙሓት፣ ኣነ ዝዘከርክዎም እየ ዝገልፅ። ስውኣትና ከዓ ኣብ ነፍሲ ወከፍ ብር ኣብ ንብለሉ እዋን ክዝከሩን ክለዓሉን ስለ ዝግብኦም ከዓ እቶም ዝዘከርክዎም ዘኪረዮም ኣለኹ። እቶም ዘይዘከርክዎም ከዓ ኣብ ልቢ ኩሉ ሰብ ስውእ ስለ ዘሎ ብዙሕ ደሰክፈን ነገር የብለይን ማለት እየ፣ ከም ሰብ ክርስዕ ስለ ዝኽእል። ካብቲ ኩሉ ርእይቶታት ክውሕዘልክ ዝቐነየ ብፅሑፍ ድዩ ዋላ ብድምፂ፣ ገለገለ ካብቲ ብዙሕ ገሊኡ ዝተንከፈክቲ ኣበሃህላታት ነይሩ። ኣብኡ ኣቲኺ እንታይ ትብልና? ኣነሲ ሰለስተ ቴሌፎን እየን ተደዊላናኒ፣ እተን ክልተ ጨሪሽ ኣይፈልጠኒ። ብዙሕ ተዛሪበን፣ ኣጆኺ ጅግና ተሓጒስና ገለ ኢለን። እተን ሰለስተ ግን እተን ዝፀቐጥክለን እየን። ብዙሕ ሰብ ይደውልለይ፣ ብዙሕ ሰብ። እታ ሓንቲ ከዓ ካብ ዋሽንግተን ዲሲ እያ፣ ሓንቲአን ካብ ፈረንሳ ድያ፣ ሓንቲአን ከዓ ካብ ገለ ኣሎ ከማን ኣብዚ። እንታይ ኢላ እታ ሓንቲ ብፍላይ ልኡላ ሽማ፣ ኣቲ በጃኺ ኢለኪ ነዞም ኮፍ ኢሎም ኣብዚ ምብላዕ ዝህከዮም ኣውራጃን ዓሌትን ክብሉ ዝውዕሉ ዘለውስ ገለ በልለይ ኢላሃኒ። እታ ዋሽንግተን ዲሲ ዘላ ኣልማዝ ትበሃል ጓል ከዓ ተጋዳሊት እያ፣ ምሳና ነበረት እያ። ሳራ ገለ ባበሊ ኣብዚ ናትኪ ኢላትኒ። እንታይ ይገርመኒ መስለካ? ብዛዕባ ኣውራጃን ዓድን ኣብ ሽወደን ኮይንካ ኣብ ኣሜሪካ ኮይንካ ነዛ ፀባብ ኤርትራሲ ኣነ ወዲ ኮለጉዛየ ኣነ ወዲ ሰራየ ክትብላስ ዘሕዝን። ስጋዕ ክንደይ እዩ ድሕረት። እዚ ፈቲኻ ዝመፀ ዘይኮነስ ብፀላእ ዝተጎስጎሰ እየ። እንታይ እየ ክዝክር ደልየ? ዜኖም መሓዛይሲ ናይ 76 ተጋደልቲ መኻይድቲ መጋድልቲ ኢና ስጋዕ ሕጂ። ንሕና ንተጋደልቲ እኮ ኣብ ቀብሮም ጥራሕ ኢና ንፈልጦም ኣበይ ምዃኖም ዓዶም ኣይፈልጥን እየ ኣነ። ዛህራ ንግደት ንዓዲ ምስ ከድኩ ብዙሕ ከማን ካያዲት ኣይኮንኩን። መፅያ ገዛናስ ኣበይ ከይዳ ደኣ ማማ ምስ በለቶምሲ ንግደት ኣብ ከምዚ ዓዲ ከይዳ ኣላ ገለ ኢሎማ። ኣብዚ ድዩ ዓዳ? ኣነ ደኣ ዘይፈልጥ ደው ኢለ ሽዑ ኣነ ደኣ ዘይፈልጥ እንታይ ክትፈልጥሉ ዓዲ ደኣ እንታይ ዘፍልጥ ኣለኪ? ፅቡቅ ኣለኺ ኣብኡ ዓደይ ግን ኣይተፈለጥናን። ክፈልጦ ይደልኒ። ገብረ ሽላ ዝበሃል ኣሎ ኣብዚ። እንታይ ኢሉ ደርፍ ኣብ ኩናት ሕድሕድ ከምዚ ኢሉ ይደርፍ ድብር ድብር እናለ፣ ዓዲ በኾኻይ ዶ ወደቀት ቡምባ እንዳ ገብረ ገይራቶም ገለገለ። ኣይ እምረይ ኣይ እንታይ ዓዱ እንታይ ምዃኑ ኣይፈልጥን። ኣነ ብጣዕሚ እዩ ገሪሙኒ። ገሸ ነይረ ምስ ተመለስኩስ ኣብ ኣልቀሺ እዛ ስውእቲ ጎረቤተይ ዝፈትዋ መሓዛይ፣ ዋይ ወዲ ገብረ ከዓ ኣቦኡ መይቶምሲ፣ ቀብሪ ከይድና። ኣበይ ዓዲ? ዓዲ በኾኻይ። ዋ ኣብኡ ድዩ ዓዱ? ናይ ብሓቂ እየ። ኣብኡ ድዩ? ሰንቢደ እየ። ዋ፣ ክደርፍ ከሎ ንዓዲ እዩ ዝደርፈላ ነይሩ። ከይደ ኣብቲ ገዝኡ ኣታ ክደርፍ ከለኻስ ንዓድኻ ኢኻ ትደርፈላ ነርካ? እንዳ ዓድኻ ዶ ይፈልጦ? ገለ ኢለዮ። ብኣውራጃን ብሃይማኖትን ብዓሌትን፣ ረሳሕ እኮ እዚ። ርስሓት ናይቲ ሕብረተሰብ እዩ። ንኣብነት ኣነሲ ዛህራ ሳዕዲን ኣላ ነዊሕ ዓመት እያ ምሳይ ተጋዲላ እስላመይቲ እያ። ዜነብ ኣላ እስላመይቲ እያ። ኣነስ ኣብዚ ገዛ ክመፅአ እስላመይቲ ስለ ዝኾንኪ ወይ ዘይጓል ዓደይ ስለ ዝኾንኪ ኣይበልዕን እየ ደ ክብላ። ንዛህራ መሓዛይ ክንደይ ዓመት መስሊማ ክርስቲና ምሒላ ዘምፀታ ሃገር ኣብ ገዛኣ ከይደስ ስኺ እስላመይቲ እንዲኻ ኣነ ኣብ ዓደይ እስኺ ጓል እኮ እንታይ እዩ ማለት እዩ እዚ? እንታይ ማለት እዩ? ኤርትራ እኮ ትሽዓተ ብሄራት ኣብ ሓደ ጉድጓድ ዝቐበረት እያ። ኣስላማይ ከይበለት፣ ክርስታናይ ከይበለት፣ ዓሌት ኣውራጃ ከይፈለት። እቲ ዝኸፍአ ሕማም ከኣ እዚ እዩ። እዚ ሕማም እዚ ብኣግኡ ከሎ እንተዘይተሰሪዙ ግናይ ሕማም እዩ። ኣብ ደገ ከኣ እምበር ኣብዚ ኣይንፋለጥን ኢና። መዋእለን ተጋደላ ምሳና ዓደን ቀብሪ ኢና ንፈልጦ። ኣብ ቀብሪ ከይድና ጓል ጃህናይ እሶ ጓል ከባቢ ስለ ዝኾንካ ኣይመሓዛይ ክብላ እዚ ኩሉ ዓመት ተጋደለት ምሳይ፣ ሓዊ ዝነደደት ምሳይ፣ ቡምባ ዝተኸትከታ በዓል ኩለን ብጾተይ። እዚ ክተርፍ ዘለዎ ሕማቕ ሃገር ብኸምኡ ኣይመጸትን። ሃገር ብኣውራጃን ብዓድን ኣይተኸማቓቒላ ኣይመጸትን። ሃገር ኣብ ሓደ ጉድጓድ ተቐቢራ እያ መጽያ። ንትሽዓቲኡ ብሄራት ኣብ ሓደ ጉድጓድ ቀቢራ ዝመጸት ሃገር እያ። ስለዚ በጃኹም እዞም ኣብ ደገ ዘለኹም፣ ብፍላይ እዞም መንእሰያት ናይ ጸላኢ ጎስጓስ፣ ናይ ኤርትራ ጽቡቕ ነገር ዘይደልዩ ዝገብርዎ ዘለዉ ምክፍፋል ስለ ዝኾነ ኣዚና ክንጥንቀቐሉ ክንቃረብ ይግባኣና። እዚ ኩሉ ዓመት ተጋዲለ ኣነ መጽየስ ኣይ እንታይ ኢኺ ጓል ዓደይ ድየ ክብላ ሕጂ? ዓዳ ከማን ክፈልጦ ኣይደልን እየ ኣነ። ዓዲ ናይ ዝኾነ ሰብ ክፈልጥ ኣይደልን እየ። ኣብ ዝኾነ ዓዲ ክፈልጥ ኣይደልን እየ። ምኽንያቱ ዓደይ ኤርትራ እያ ንዓይ። ዓደይ መጋድልተይ እዮም። ዓደይ ስድራይ እሶም እዮም። ክሳብ ሕጂ ዘይበርስ ሃፍቲ ዘለዎም ተጋደልቲ፣ ጋዕ ሕጂ ዘይምነው። ዋዕ፣ እንታይ ማለት እዩ እዚ? እንዳ ከቢድ ብረት መዋእለይ እየ ኣነ። ዓዶም ኣይፈልጦም፣ ገለ ኣይፈልጦም፣ ቀብሪ ተለዎም ጥራሕ እየ ዝፈልጦም። ስለዚ ካብዚ ድዩ ዓዱ ናበይ ዓዲ ኢና ንኸይድ ቀብሪ ኢና ንብል እምበር፣ ወዲ ዓደይ ወዲ ገለ፣ ዋዕ፣ እንታይ ማለት እዩ ኸዚ? ወዲ ዓደይ ሎሚ ኣብዚ እዋን እዚ ከምኡ ምስ በላኒ ሰንቢደ እየ ኣነ። ምናልባት ከይደ ስለ ዝነበርኩ እውን በጨቕታታት ርኢ እንድየ፣ ግን እንታይ ኣምፅኦ እዚ? እንታይ ኣምፅኦ? ኣለዉ ከመስብዎ ዝኽእሉ ብጣዕሚ ድሑራት። ወዲ ዓደይ ስለ ዘይኮነ ኣይመባስብተይን ኢኹም፣ ኣይመማፅእተይን ኢኹም፣ ኣይመኻይድተይን ኢኹም ዝብሉ ድሕረት እዩ እዚ። ፈትዮም ዘይኮኑ ከዓኒ ናይ ፀላእ ጎስጓስ እዩ እዚ። ንኤርትራ ፅቡቕ ዘይደልዩላ ማለት እዩ። ኤርትራ ግን ብከምዚ ንወዲ ከምዝን ትንብርከኽ ማለት ኣይኮነን። እዞም ከምኡ ዝገብሩ ዘለዉ ከዓ ብስለትን ዕምቆትን ካልእን ዘይብሎም እዮም እምበር፣ ሓደ ዕምቆትን ብስለትን መስዋእቲ ናይ ኤርትራ ዝፈልጥን ዝዝክርን ከምኡ ክብል ኣይክእልን እዩ። ንሕና ስጋ ኣቦና ዘይንብልሲ ስጋ ስውኣት ኢልና ኢና ንምሕል፣ ስጋ እዛ መሬት ኢልና ኢና ንምሕል። ሕጂ ከዓ ስጋ ኮለጉዛይ፣ ስጋ ሓማሴን ኢለ ደይ ክምሕል ኣነ? ስጋ ስውኣት ኢለ እየ ዝምሕል፣ ስጋ እዛ መሬት፣ ስጋ እዛ ኤርትራ ኢለ እየ ዝምሕል። ኩሉ ተጋዳላይ ከዓ ከምኡ እዩ። በጃኻትኩም መንእሰያትና ኣይትጋገዩ። ሰብ ይወድቀልኩም ኣሎ ነዚ ሃገር እዚኣ፣ ሰብ ይከላኸለልኩም ኣሎ። ኣብ ደገ ኮንኩም ከዓ ኣክንዲ ነዚ ሃገር እዚኣ ኣጆኺ ክንሕግዛ ኣለና ኤርትራ ትብሉስ፣ ኣብቲ ደገ ኮንኩም ከዓ ኣውራጃን ዓሌትን ሃይማኖትን ክትፈላልዩ ብጣዕሚ እዚ ጉጉይ እዩ፣ ኣየድልን እዩ። ምክንያቱ ነዚ ብዚ ዘሎ ወዲ 20 ዓመት ተጋዳላይ ዘክርዎ ሃገራዊ ኣገልግሎት፣ ነዚ ብዚ ዘሎ መንእሰይ 20 ዓመት፣ 21፣ 22፣ 17፣ 18 ዓመት ሃገረይ ዝብል ዘሎ ኣውራጃን ዓድን ከይፈለየ ዝቃለስ ዘሎ ንዑ መዘናኹም እዮም። እቶም ንኣሽቱ ከምኡ ትብሉ ተለኹም መዘናኹም እዮም። እቶም ዓበይቲ ትብሉ ተለኹም ከዓ እቶም ኣብዚ ዘለዉ ዓበይቲ ገና ገዝኦም ዘይኣተዉ፣ ብርሃን ዘይረኣዩ፣ ኩሉ ነገር ዘይረኣዩ ተጋደልቲ እዮም። ዓደይ ኣይብሉ፣ ኣውራጅኦም ኣይፈልጡ፣ ገለ ይፈልጡ። ብጀካ መሬት ኤርትራን መሬት ስውኣትን እዮም ዝፈልጡ። ናይ ብሓቂ ኣነ እንታይ እየ ክብል ዝደልየ? ደም ተጋዳላይ፣ ደም መስዋእቲ ናይ ተጋዳላይ ሰልሚ ኮይኑ ከይውሕጠኩም፣ ዓፅሞም ከዓ እሾኽ ኮይኑ ከይወግኣኩምሲ ካብዚ ዓይነት ሓራ ክትኮኑ በዚ ኣጋጣሚ ክዛረብ እደሊ። ኣዝዩ ዝተናኽፍ ነጥብታት ኢኺ ጌርኪ ገሊጽክልና። ገዲም ተጋዳሊት ሳራ እስቅያስ፣ ጓል እስቅያስ፣ ኤርትራ ዓጽመ ደም ሰማእቲ ዝሓጹራ ሃገር ስለ ዝኾነት፣ እዚ ጥራይ ዘይኮነ እውን ኣብርሃምን መሓመድን መርየምን ሳራን ኣብ ሓደ ጉድጓድ ተቐቢሮም ዘረጋግጽዋ ሓራ ኤርትራ እሞ ኣይንበክላ። ብከምዚ ዓይነት ድሑር ኣተሓሳስባ ናይ ገለገለ ወይጦታት ብድሕሪት ድማ ዝደፍእዎ ሓይልታት እቶም ዝነደዩ ዝደፍእዎ ነገር ስለ ዝኾነስ ንንቅሓሎም ኤርትራውያን ዜጋታት እቶም ኣብ ደገ ዘለና ኣይላህድና። ብጣዕሚ ተንካፊ ኣገላልጻ እዩ። ተኸታተልቲ ኤርትርያን ሜድያ ኔትወርክ፣ እዚ ኢልና ናብ ናይ መወዳእታ ናይ ምጥቕላል ሕቶይ ክኸይድ። ጓል እስቅያስ፣ ድሕሪ እቲ ኩሉ ዝገበርክዮ ቃልሲ ንሓርነት ሰንኪልኪ ደሚኺ ምስ ኩሎም ብጾትኪ ብዙሕ መስዋእቲ ርኢኺ፣ ኣብ መወዳእታ ግን ሃንቀውታ ናጽነት ተጋሂዱ፣ ናጽነት ኮይኑ። ልክዕ ዕለተ ናጽነት ኣበይ ኮንኪ ተበሲርኪ? ቦታ ጥራሕ ጥቀስልና፣ ዝርዝር ናይቲ ታሪኽ ኣብ ዝቕጽል ሓሙሻይ ክፋል ክንገብሮ ምስ ተኸታተልትና። ዋ፣ ቀሊል ኣይኮነን እንድዩ፣ ብዙሓት ብጾት ገዲፍካ፣ ዋላ እኳ እቲ ብርሃን ናጽነት ትደልዮ እንተኾንካ፣ ብዙሓት ፈተውትኻ፣ ብዙሓት ብጾት ገበርካ። ኣነ ልክዕ ዕለት 25 እየ ናጽነት፣ ኣብ ዕለት 9 ከባቢ፣ ዕለት 10፣ 11 መልእኽቲ ተበሲርና፣ ካብኣ ተበጊስና ብረትና ጠሪፍና ከዓ ብዓላ ጌርና ብደቀምሓረ ኣስመራ ሰዓት 8 ምሸት ኣቲና። እታ ቦታ ደልያ ኣለኹ። ልክዕ ኣበይ ተበሲርክያ? ዕለት ክንደይ? ኣበይ ቦታ ነይርኪ? ክሳዳ ስራው። ካብኡ ኢና ነርና ሽዑ። ሽዑ ጸላኢ ብታ ዕለት 24 ና ሽመንዲ ሽሙ ነይሩ ምሳይ መድፍዓጂ ብረት ንውልውል ነርና። ሙሉእ ኣጽዋሩ እዩ ደብዲብና ሽዑ። ኣጋጣሚ ግን ሓንቲ ከይኮና። በዓል ወዲ ይስሐቅ ሽዑ ተሰዊኦም፣ ተረፍ ደብዳብ ናባና መጺኦም፣ መጨረሻ፣ እታ ናይ መጨረሻ ቡምባ ንበዓል ወዲ ይስሐቅ ቀቲላታ ሃሪማቶም ተሰዊኦም። ንሕና ከዓ ኣዝዩ ከቢድ ደብዳብ መጺና፣ ድሕሪኡ ደብዳብ የለ፣ ገለ የለ፣ ንጎ ቅህም ክንብል ሬድዮ መጀመርያ ርክብ ነይሩ፣ ደሓን ጽንሑ፣ ኣጆኹም፣ ገለ ተባሂሉ፣ ኣብ መጨረሽኡ ብረትኩም ጥርንፉ ተባሂልና ማለት እዩ። ናጽነት ኮይኑ። ክሳድ ኣስራው ደኣ ኣበያ ንዝብልኹ ዘለዉ ተኸታተልትና ዝገብሩ ኣበይ ከባቢ ኢኺ? ከባቢ ዓዲ ረሶ እዩ። ከባቢ ዓዲ ረሶ እዩ። ከባቢ ዓዲ ረሶ እዩ። ከባቢ ዓዲ ረሶ ካብኡ ተበጊስና፣ በዓላ ጌርና ከዓ ነስመራ ኣቲና ማለት እዩ። ምርኻብ ውሉድን ወላድን ከመይ ነይሩ? እቲ ፈንጠዝያ ሓጎስ ከመይ ነይሩ? ኣብ ሓሙሻይ ክፋል ምስቲ ካልእ ዝርዝራት ናይ ታሪክ ክንመጾም ኢና ምስ ተኸታተልትና። ተጋዳሊት ሳራ እስቅያስ ጓል እስቅያስ ኣብዛ ዝጠቐሰታ ቦታ እንከላ ተኸታተልትና ኣብ እቲ ድሮ ናጽነት እውን ምስቲ ንውሓት ናይቲ ኣገላልጻ ዘይጠቐሰታ ንናጽነት ውሑዳት እዋናት ክተርፋ ከሎ እውን ካብ መስዋእትያ ተረፍ ወይ ማልስ ኮይና ጓል እስቅያስ ነታ ደቂሳትላ ዝነበረት ቦታ ግድፍ ኣቢላታ ክትለዓልን ልክዕ ከቢድ ብረት ኣብኣ ክሃርም እውን ሓደ ዝኾነሉ እዋናት ነይሩ። ኣምላኽ ውጽእ ግዲ ኢልዋ። እዚ እውን ናቱ መቐጸልታ ቁሩብ ክንተናኽፎ ኢና ኣብ ዝቕጽል ሓሙሻይ ክፋል። ተኸታተልትና እሞ እቲ ታሪኽ ከምዚ ኢሉ እንከሎ ብላህመቱ ክንገድፎ ኢና። ሕጂ እውን ኣብ ዝቕጽል ከም ዝተሓበርናዮ ናጽነት ከመይ ኣስተማቒርክያ? ፈንጠዝያ ሓጎስ፣ ምርኻብ ውሉድን ወላድን ከመይ ነበረ እቲ ስምዒት ብዝብል ክንጅምር ኢና። ኣብ ሓምሻይ ክፋል ምስኡ ዝኸደ ናይ ድሕሪ ናጽነት ህይወት እውን እንታይ ይመስል ክንብል ኢና። ኣብ ሓምሻይ ክፋል ኣራኽበና ተኸታተልቲ ኤርትርያን ሜድያ ኔትወርክ። ንዓኹም እውን ኣዚና ኢና ነፍቅረኩም ጀጋኑ ደቂ ኤረይ። ነቲ ብኣንክሮ ኩሉ ግዜ እትከታተሉናን ርእይቶታት እትገድፉልናን ደዊልኩም ድማ ሓሳባትኩም እትገልጹልናን ደጊምና ደጋጊምና ነመስግነኩም። ብሕጂ እውን እዚ ታሪኽ እዚ ናብ ኩሉ ወገናት ንኽባጻሕ ከምቲ ልማድኩም ሼር፣ ላይክ፣ ሳብስክራይብ ምባል ኣይትረስዑ። ብቐጥታ ምሳኻትኩም ጸናሕኩ ኣዳላውን ኣቕራብን እዚ መደብ ዮናስ ኣብርሃም ገረኣልፋየ። ምስ ሰኣልቲ እዚ መደብ ፊት ንፊተይ ዘሎ ሚኪኤለ ኪዳነ፣ ብጸጋማይ ጎነይ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲ ይሙን ኢና። ኣብ ዝቕጽል ክፋል ምስ ገዲም ተጋዳሊት ሳራ እስቅያስ ጓል እስቅያስ ብሓምሻይ ክፋል ክሳብ ንራኸብ ኣብ ዘዘለናዮ ሰላም ሰፎነ ቅነ ንኹሉና ጀጋኑ ደቂ ኤረይ። ኤርትራና ወትሩ ግዜ ንቕድሚት ትመርሽ። ዓወት ንሓፋሽ። ወላ ጉልሳ ሓርቂ ንሳኺ፣ ኣብ ዝቕምባደን ንሳኺ፣ ወላ ጉናይ ማሮ ንሳኺ።